ካልእ ኣብ ቅድመይ ክብሪ ኣሎ ኢልዋ። ካልእ ኣብ ቅድመይ ዝተዳለወለይ መዓርን ጸባን ዝፈስስ ከተማ ኣሎ ኢሉ። ሃሌሉያ። ኣምላኽ ሰናይ። ኣሜን። ካልኣይ መከራ ሓሪ ኢልዎ። ሰብ ከመይ ኢሉ መከራ ይሓሪ? ናይ ሙሴ እኮ ዝገርም እዩ። ከመይ ኢሉ መከራ ይሓሪ ሰብ? ካብ እንዳ ንጉስ ወሪድካስ ናብ መከራ። ቃል ኣምላኽ ግን ብትኽክል እንታይ ኢሉ ጽሒፍዎ ኣሎ መሲልኩም? ምስ ህዝቡ መከራ ክጸግብ ሓረየ። ናይ ኩሉ ምስጢር ግን እንታይ እዩ ናይ ሙሴ እንድሕር ኢልና፣ ስለ ዝጠመተ ጥራይ እዩ። ካልእ ምስጢር የብሉን። ዝሓይሽ ስለ ዝረኣየ እዩ። ነቶም ናይ እምነት ኣቦታት ክጽሕፎም ከለኹም ኢሉ ዝሓይሽ ስለ ዝጠመቱ፣ ነታ ከተማ እቲኣ ይርእይዋ ስለ ዝነበሩ፣ ክምለሱ ግዜ ነይርዎም፣ ግን ኣይተመለሱን። እግዚኣብሄር ዝረኣየሎም ስለ ዝረኣዩ ኣይተመለሱን። ስለዚ ሙሴ እንታይ ገይሩ? መከራ ሓርዩ። ህዝቢ ኣምላኽ ክቕጥቀጥ ሓርዩ። ካብ ክብሪ፣ ካብቲ እንዳ ፈርኦን፣ እንዳ ንጉስ፣ ፈርኦን ማለት ዓቢ ንጉስ እዩ። ዓቢ፣ ዓቢ፣ ዓቢ ንጉስ እዩ። ምድሪ ምልእቲ ትፈርሖ ዝነበረት ንጉስ እዩ። ሕሰብዎ፣ እቲ ቤት መንግስቱ ከመይ ምዃኑ፣ እቲ ብኡ ዝብላዕ ዝስተ ከመይ ምዃኑ ሕሰብዎ። ካብኡ ግን ታሕቲ ወሪዱ፣ ናብ ታሕቲ ወሪዱ ሙሴ። ምኽንያቱ እንታይ ኢሉ? ምስ ህዝቢ ኣምላኽ መከራ ይሕሸኒ። ሳልሳይ፣ እዚ ክብለኩም ጸናሑ ማለት እዩ። ኣብ 26 ጠመተ ኢሉ። ሙሴ እንታይ ገይሩ? ጠመተ። ኣብ ዝርእዩ ዘሎ ብምሉኡ ሓሊፉ፣ ንፈርኦን ሓሊፉ፣ ንጓል ፈርኦን ሓሊፉ፣ ንኹሉ ነገር ሓሊፉ፣ ናብቲ እግዚኣብሄር ዘዳለዎ ዓስቢ ጠሚቱ። ራብዓይ፣ ነቲ ምስ ህዝቢ ኣምላኽ መከራ ምጽጋብ፣ ምእንቲ እግዚኣብሄር ኢልካ መከራ ምጽጋብ ከም ዓስቢ ገይሩ ቆጸሮ ኢሉ። እዚ ኩሉ ዘምጽኦ ዘሎ እንታይ? ናይ ምጥማቱ ምስጢር እዩ። መከራ እንዳጸገበ ከሎ ከም ሃብቲ፣ ከም ጽቡቕ ነገር ቆጺርዎ፣ ኣቋጺርዎ ከምኡ። ምእንቲ ክርስቶስ መከራ ክጸግብ ጽቡቕ ይሓሸኒ ኢሉ። ዝበለጸ ነገር እዚ እዩ። ጽቡቕ ገይሩ ቆጸሮ ማለት ኣብ ውሽጡ ማለት እዩ። ኣብ ሓሳቡ በቃ እዚ ይበልጽ ኢሉ። መከራ፣ ምቕጥቃጥ፣ ስደት፣ ምድረ በዳ። ምእንቲ ህዝቢ ኣምላኽ ክብል ኢቭን ነታ ዝተመነያ እግዚኣብሄር ዘርኣዮ መዓርን ጸባን ተውሕዝ ኣይረኣያን። ግን ነቲ ጸርፊ ክርስቶስ ከም ብዙሕ ሃብቲ ገይሩ ቆጸሮ ኢሉ። ሰብ ስቕ ኢሉ ክቆጽር ኣይክእልን እዩ ከይጠመተ። ዝሓይሽ ከይጠመትካ ነቲ ኣባኻ ዘሎ ክትጥምቶ ወይ ከም ጽቡቕ ነገር ክትቆጽሮ ኣይትኽእልን ኢኻ። ዝሓይሽ ዘይጠመትካ፣ ነቲ ኣብ ዙርያኻ ዘሎ መከራ፣ ነቲ ኣብ ዙርያኻ ዘሎ ኩሉ ዓይነት ነገር ብጽቡቕ ዓይኒ ክትጥምቶ እንድሕር ኮንካ፣ ካብኡ ዝሓይሽ ካልእ ክትጥምት ኣለካ። ካብኡ ዝሓይሽ ካልእ ምስ ጠመትካ ኢኻ ነዚ ብዝደሎ ምጥማትካ ተልዕል። ሰብ ምስ ጠመተ እዩ ባይ ዘ ወይ ዝኣምን። ኣይኮነን? ምስ ጠመተ እዩ ዝኣምን። በዚ ናይ ስጋ ዓይኒ ኣይኮንኩን ዝዛረብ ዘለኹ። በቲ ናይ ውሽጢ ሰቡ ምስ ጠመተ እዩ እምነት ዘምጽእ። በቲ ናይ ውሽጢ ሰቡ ምስ ጠመተ እዩ ተስፋ ዝርኢ። ኣምላኽ ሰናይ፣ ኣሜን። ሓምሻይ እንታይ ገይሩ? ተዓጊሱ ጸንዐ ኢሉ። ተዓጊሱ ጸንዐ። ነዚ ኩሉ መከራ ባዕሉ ብፍታዉ ኣትይዎ ከሎ ግን ተዓጊሱ ጸኒዑ። ምኽንያቱ ትጥምቶ ነገር እንድሕር ኣለካ፣ ንኹሉ ኣብ ዙርያኻ ዘሎ ክትዕገሶ ወላ ሓንቲ ዘሸግረካ የለን፣ ወላ ሓንቲ ዝሕዘካ የለን። ነዚ ኩሉ መከራ ተዓጊስዎ፣ መሊሱ ኸኣ ጸኒዑ። ዝገርመኩም ነገር ግን ብገዛእ ፍቓዱ እዩ ኣትይዎ ነቲ መከራ። ማንም ዝደፍኦ የለን፣ ባዕሉ ዝሓይሽ ስለ ዝጠመተ፣ ናይ እግዚኣብሄር ነገር ይበልጽ ስለ ዝበለ ጥራይ እዩ ኣትይዎ። ልክዕ ኣብቲ መከራ ምስ ኣተወኸ፣ መጽሓፍ ቅዱስ እንታይ ኢሉ? ተዓጊሱ ጸንዐ። ተዓጊሱ ጸኒዑ። ሻድሻይ ናይ መወዳእታን እቲ ደስ ድብለካ ሽዑ እንታይ እዩ? ንግብጺ ሓደጋ ኢሉ። ንግብጺ እንታይ ገበራ? ሓደጋ። ሰብ ብዙሕ ግዜ ንዓለም ምሕዳግ ተኣብዮ ስለ ዘይጥምት እዩ። ስለ ዘይጥምት እዩ። ኣብዚ ኾንካ ግን ነቲ ዝተዳለወልካ ናይ ተስፋ ምድሪ ክትጥምቶ ኣለካ። ኣብዚ ኾንካ ነቲ እግዚኣብሄር ብኣኻ ክሰርሖ መዲቡ ዘሎ ክትጥምቶ ኣለካ። ኣብዚ ኾንካ ነቲ ኣምላኽ ከኽብረካ ኢሉ መዲብልካ ዘሎ ክትጥምቶ ኣለካ። ሽዑ ኢኻ ትሓድግ። ሃዋርያት ኮ ንየሱስ ምስ ጠመቱ እዮም ጃልቦኦም ሓዲጎም። መልእኽቲ ገይሩ ኣይኮነን ኮ ሰዲድሎም፣ መጺኡ ቅድሚኦም ጠጠው ኢሉ፣ ኣነ ኣለኹ ሕደግዎ ኢሎም ሓዲጎሞ ኸኣ ስዒቦም። እንድሕር ዘይጠሚትካ ነቲ ሒዝካዮ ዘለኻ ኣይትሓድጎን ኢኻ። ብፍጹም ኢኻ ዘይትሓድጎ። ምኽንያቱ ናቱ መተካእታ ካልእ ከተምጽእ ኣለካ። ሰብ ከይሓዘ ኣይለቅቕን እዩ፣ ሰብ ጎራሕ ስለ ዝኾነ። ሓደ ነገር ከይረኣየ ነቲ ሒዝዎ ዘሎ ኣይገድፎን እዩ። ሕጂ ጣዕሚ ናይ ዓለም ክትሓድጎ ተኾንካ፣ ጣዕሚ ኣብዚ ምድሪ ዘሎ ኩሉ እንድሕር ክትሓድጎ ኾንካ፣ ከም ሙሴ ካልእ ክትጥምት ኣለካ። ነቲ ተዳልይልካ ዘሎ ተስፋ ብዒንቲ ልቦናኻ ክትጥምቶ ኣለካ። ኣብዚ ከለኻ ኣብኡ ክትኣቱ ኣለካ። ሙሴ ኣብ ግብፂ ከሎ እዩ ኣብ ከነኣን ኣትዩ ብዒንቲ ልቦንኡ። ምንም ኣይቀጨጨን ሽዑ። ቃል ኣምላኽ ክገልጾ ከሎ ሲምፕል፣ ምንም ኣይተዋላወለን። ንግብፂ ክሓድጋ ኣይተዋላወለን፣ ካብ ንግስነት ክወርድ ኣይተዋላወለን። ምስ ህዝቡ ኣብ መከራ ኣየማረረን። ኢቭን ሙሴ እዩ ከማርር ዝግብኦ ነይሩ፣ ክገርመኩም። ሙሴ ከማርር ዝግብኦ ነይሩ ኣብቲ ምድረ በዳ። ምኽንያቱ ካብ እንዳ ንጉስ ቦታ እዩ ወፂኡ ንምድረ በዳ። ሙሴ ግን ኣየማረረን። ምሕልፎ እቶም ህዝቢ ማሪሮም። ህዝቢ እኮ ምንም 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 ልዩነት ኣይነበሮን እኮ። ኣብቲ ኣብ ባርነት ነይሮም፣ ካብ ባርነት ወፂኦም ከዓ ምድረ በዳ በፂሖም። ምንም ዝሓለፍዎ ፅቡቕ፣ ሽጉርቲ ጥራይ እዮም ዘኪሮም። ካልእ ፅቡቕ ዱባ ኸዓ። ካልእ ወላ ሓንቲ ወላ ሓንቲ ነገር ደቂ እስራኤል ኣብ ግብፂ ከለዉ ፅቡቕ ኣይነበሮምን። ሙሴ እዩ ፅቡቕ ነይርዎ። ኣብ ቤት ንጉስ ዝነበረ ሙሴ እዩ። ሙሴ እዩ ኣብ ምድረ በዳ ምስ ኣምፀ፣ ካብቲ ቤት ንጉስ ኣውፂኻስ ኣብ ምድረ በዳ ንዓይ ከርተት ተብለኒ ኣለኻ ክብል ዝግብኦ ሙሴ እዩ። ምሕልፎ ግን ሙሴ ዘየማረረስ እቶም ካብ ባርነት ናብ ምድረ በዳ ዝመፁ ኣማሪሮም። ኣብቲ ምንም ኣይነበረን፣ ኣብዚ ምንም የለን። ኣብዚ ከማን ይበልፅ፣ ካብ ዱባ ማና ስጋ ከዓ ኣብሊዕዎም ኣብ ሓደ ፅሩይ ማይ ከዓ ካብ ከውሒ ኣስትይዎም። ሃሌሉያ። ፅላል ከዓ ገይሩሎም ብደበና፣ ብደበና ብዓንዲ ሓዊ ከዓ መሪሕዎም። ኣሜን። ህዝብታት እንዳጥፈአ ከዓ ኣእትይዎም። ሃሌሉያ። እዚ ይበልፅ ነይሩ። ግን ሙሴ ኣየማረረን። እንታይ እቲ ምስጢር እንድሕር ኢልኩምኒ፣ ገና ኣብ ግብፂ ከሎ፣ ኣብ ግብፂ ከሎ፣ ገና ካብ ግብፂ ከይወፀ ከሎ፣ ገና ኣብቲ ዕግርግር ምስ ፈርዖን ከሎ ኣብ ሓሳቡ ከነኣን ጥራይ ነይሩ፣ ካልእ ኣይርእን እዩ። ኣብ ቀልቡ ከነኣን ጥራይ ነይሩ። ምኽንያቱ ዕላማ ኣለዎ። ነዚ እዩ ምንም ዘይመሰሎ። ኣብ ምድረ በዳ ክሓልፍ ከሎ ምንም ኣይመሰሎን። ጥቡቕ ተቢልካ ከነኣን ጥራይ ዝብል ሙሴ፣ ካልእ ኣይብልን እዩ። ኩሎም ከማርሩ፣ ኣሮን ክጋገ፣ ሙሴ ወላ ሓንቲ ሚስቴክ ሓንቲ ገይሩ ብሰንኪ ህዝቡ፣ ብሰንኪ ህዝቡ ኣንፀርፂሮም ዘረባ ዕሽነት ከም ዝዛረብ ገይሮም ካብታ ምድሪ ተስፋ ኣልዮሞ ብሰንኪ ህዝቢ እምበር ብናቱ ሙሴ ወላ ሓንቲ ጌጋ ኣይነበሮን። ወላ ሓንቲ ጌጋ ኣይነበሮን። እቲ ምስጢር ክትሕዝዎ ስለ ዝደለኹ እየ። ግን እቲ ምስጢር ምጥማት እዩ። እቲ ምስጢር ምርኣይ እዩ። ካብ ሰብካ ፍሉይ ዝገብረካ ዘይረአ ክትርኢ ክትጅምር ከለኻ እዩ። ሰብካ ኩሉ ዝሪኦ እንድሕር ሪኢኻ ትርጉም የብሉን። ዩኒክ ትኸውን፣ ንስኻ ፍልይ ዝበልካ ትወፅእ ዘይረአ ነገር ክትርኢ ከለኻ እዩ። ኣብ ሞት ህይወት ክትርኢ ከለኻ እዩ ፍሉይ። ኣብ ጥፍኣት ምድሓን ክትርኢ ከለኻ እዩ ፍሉይ። ኣብ ሕማም ጥዕና ክትርኢ ከለኻ እዩ ፍሉይ። ኣብቲ ዘይምቹእ ነገራት ዝተመቻቸአ ነገር ክትርኢ ከለኻ እዩ ፍሉይ። እዚ እዩ ዒንቲ እግዚኣብሔር። እንተዘይኮይኑ ኩሉ ሕማም ኣሎ እናበልካ እንድሕር ንስኻ ሕማም ርኢኻ ምስኦም፣ what's the difference ካብ ካልእ ሰብ? ኣምላኽ ኣባኻ ምህላው እንታይ ፍልል እዩ? ወላ ሓንቲ። ኣምላኽ ሰናይ፣ ኣሜን። ስለዚ ሙሴ ነዚ ኩሉ ውሳነታት ክገብር ዝደረኾ ዝረኣዮ ነገር ስለ ዘለዎ እዩ። እስኪ ነቲ ጎንኹም ትንክፍ ኣብሉለይ ሓንሳእ። ደው ኣይተብለኒ በልዎ። ዓው ኢልኩም ደው ኣይተብለኒ በልዎ። ኣነ ጠሚተ ኣለኹ በልዎ። ክኸይድ እየ በልዎ። ዝሓይሽ ጠሚተ ኣለኹ በልዎ። ካልእ ተስፋ ጠሚተ ኣለኹ። ናይ እግዚኣብሔር ነገር ጠሚተ ኣለኹ። ዝሓይሽ ነገር ጠሚተ ኣለኹ በልዎ። ተስፋ ጠሚተ ኣለኹ በልዎ። ሰዓበኒ እንተደሊኻ በልዎ። ወይ ከዓ ጠምት ንስኻ ከዓ በልዎ። ሰብ እንድሕር ዘይጠሚቱ ጎቲቱ እዩ ዘትርፈካ። ሰብ እንታይ ባህሪ ኣለዎ መሲልኩም? ኣማውተኒ ናይ ምባል ባህሪ ኣለዎ ሰብ። ኣማውተኒ እዩ ዝብለካ። ንንስኻ ክትሓልፍ ትኾንካ ክትጥምት ኣለካ። ኢየሱስ ክርስቶስ ጎይታ እዩ። ኣሜን። እስኪ ኢየሱስ ጎይታ እዩ በሉ። ኢየሱስ ጎይታ እዩ በሉ። ክጥምት እየ በሉ። ዓው ኢልኩም ኣርሒቐ ክጥምት እየ በሉ። ኣርሒቐ ክጥምት እየ በሉ። ኣርሒቐ ክጥምት እየ በሉ። ከምቲ ኣምላኽ ዝሪኦ በሉ። ከምኡ ክጥምት እየ። ሃሌሉያ። ኣብ ምድሪ ኣምላኽ ከምቲ እሱ ዝጥምቶ ዝጥምቱ ሰባት እዩ ደልዩ ዘሎ። ኣብ ምድሪ ኣምላኽ እንታይ ደልዩ ኣሎ? ከምቲ እሱ ዝጥምቶ። ከም ሰብና ዝጥምትዎ ኣይኮናን እግዚኣብሔር ደልዩ ዘሎ። ምኽንያቱ ንሕና ሕጂ ንጥምቶ ህይወትና ይውስኖ እዩ። ኣብዚ ኾንካ ትጥምቶ እዩ ንህይወትካ ዝውስኖ። ሓድሽ ነገር ኣይመጽእን እዩ። እግዚኣብሔር ሓንሳእ ቅድሚ ፍጠራ ዓለም መዲቦ እዩ ንዓኻ። ሰብ ስለዚ ዝጠመቶ እዩ ዝወርስ። ክልተ ሰባት ኣለዉ። እዚ እንድሕር ዘይጠሚቱ እዚ ይተርፍ፣ እዚ እንድሕር ጠሚቱ እቲ ይኸይድ። ምኽንያቱ ንዝጠመትካዮ ክትከዶ ናይ ግድን እዩ። እምበር እግዚኣብሔር ክገርመኩም፣ ብዙሕ ሰብ ከምኡ ኢሉ ይሓስብ፣ ግን እግዚኣብሔር ኣድልዎ ገጽ የብሉን ብፍጹም። ምኽንያቱ ንማንኛውም ብክርስቶስ የሱስ ዝተወልደ ሓድሽ ፍጥረት፣ ውሉድ ኣምላኽ ዝኾነ፣ መንፈስ ኣምላኽ ዝኣተወ ሰብ ክርስቶስ እዩ ዝረኣየሉ እምበር እሱ ኣይኮነን ዝረአ። ስለዚ ኣብ ኩሉ ሰብ ክርስቶስ እንድሕር ኣሎ ኮይኑ እግዚኣብሔር ኣድልዎ ገጽ ክገብር የሸግሮ እዩ። ሓደ ክርስቶስ እንዲ ኩላትና ዝርኢ። ከመይ ኢሉ እሞ ነዚ ክርስቶስ ገዲፉ ነዚ ክርስቶስ፣ ከምኡ ዝበሃል የለን። ንስኻ ስለ ዘይትጥምት ዘለኻ እዩ እቲ ሓደ ዝሓልፍ ዘሎ። እምበር እግዚኣብሔር ኣድልዎ ገጽ የብሉን። እስከ ክጥምት እየ በሉ። ናብቲ ዓስቢ ዓወት በሉ። ናብቲ ሕንጹጽ ዕላማ በሉ። ናብቲ ጎይታ ዘዳለዎ በሉ። ናብኡ ክጥምት እየ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽ ሰናይ እዩ። ካልእ ሓደ ጽሑፍ ከርእየኩም እየ። ካብቲ ታሪኽ ከይወጻኹ ስለ ክልተ ፍሉያት ሰባት ኣለዉ ደስ ድብሉና ኣብ መጽሓፍ ቅዱስ፣ ካሌብን ኢያሱን ዝበሃሉ። መን መን ይበሃሉ? እስኪ ካሌብን ኢያሱን በሉ። ካሌብን ኢያሱን በሉ። ካሌብን ኢያሱን በሉ። ካሌብን ኢያሱን በሉ። እዚኦም ፍሉያት እዮም። ኣምላኽ ባዕሉ መስኪሩሎም፣ ብፍላይ ንካሌብ። ምኽንያቱ ሙሴ ክስልዩ ናብታ መዓርን ጸባን እተውሕዝ ምድሪ ሰዲድዎም። ሙሴ ሰዲድዎም። ሕጂ ካብ እግዚኣብሔር ንሙሴ እንታይ ኢልዎ? ካብ 12 ነገድ ሓሓደ ሰብ ኣውፅእ። ከይዶም ከዓ ነታ ምድሪ እንታይ ይግበርዋ? ሰልዮም ይምፅኡ። ክገርመኩም ግን እግዚኣብሔር ክሰዶም ከሎ ኣብቲ ምድሪ እንታይ ኣሎ ኣይፈልጥን እንድዩ? እስከ ይፈልጥ ይበሉ። እግዚኣብሔር ይፈልጥ እዩ ኣብቲ ምድሪ እንታይ ከም ዘሎ። እዚ ደቂ እስራኤል ባዕሎም ክዓይዎ ዘለዎም ነገር እዩ እምበር ኣምላኽ እንታይ ኣሎ፣ እንታይ ይፈልጥ፣ እንታይ ይገበር ኣብኡ፣ እንታይ ዓይነት ህዝቢ ኩሉ ይፈልጥ እግዚኣብሔር። እንዳፈለጠ ግን እንታይ ኢልዎ ንሙሴ? ሰለይቲ ለኣኽ። ሰለይቲ ለኣኽ ኢልዎ። ምክንያቱ እዚ ስራሕ ናይ መን እዩ? ናይ ደቂ እስራኤል፣ ናይ ሰባት ስራሕ እዩ። ናይ ኣምላኽ ስራሕ ኣይኮነን። ናይ ኣምላኽ ስራሕ እንታይ እዩ? ሰልዮም ምስ መፁ ዓወት ምሃብ እዩ። ክዋግኡ ምስ ኣተዉ ዓወት ምሃብ እዩ። ሞጎስ ምሃብ እዩ። ሓይሊ ምሃብ እዩ። ሕጂ ክስልዩ ምስ ሰደዶም 12ኦም ተመሊሶም ናብ ሙሴ። 40 መዓልቲ ሰልዮማ ነታ ምድሪ። ሙሉእ ዝኾነ ኢንፎርሜሽን ነናቶም ሪኦም። ሕጂ ክምለሱ ከለዉ ግን በበይኑ ዝኾነ ሓበሬታ ሒዞም መፂኦም። እቶም 10 ካልእ ዓይነት ሓበሬታ፣ እቶም ክልተ ከዓ ካልእ ዓይነት ሓበሬታ። ግን እዞም ሰባት እዚኦም ብሓንሳእ እዮም ከይዶም። እዞም ሰባት እዚኦም ብምንታይ ከይዶም? እስኪ ብሓንሳእ እዮም ከይዶም በሉ። ብሓንሳእ እዮም ተላኢኾም። ናብ ከነኣን ክልእኾም ከሎ ሙሴ ብሓንሳእ እዩ ልኢኽዎም። በበይኖም ከማን ኣይኮነን። ን12ኦም ኣምላኽ ምሳኹም ይኹን፣ ኪዱ ሰሊኹማ ምፁ። እንታይ ኣሎ? እቲ ህዝቢ ሓያል ድዩ? ናይ ብሓቂ እኮ ሙሴ ከምኡ ኢሉ። እቲ ህዝቢ ሓያል ድዩ? እተን ከተማታት ከመይ እየን? ዕርድታተን ከመይ እዩ? እንታይ እንታይ ከ ጽቡቕ ነገር ኣለዋ? ርኢኹም ምፁ ኢልዎም። ሕጂ እዞም ሰባት እዚኦም እኮ ኣይተጋገዩን። ብፍላይ እቶም 10 ልክዕ እዮም ከምፅኦም። ደቂ ዓናቕ ኣለዉ ዶ? ኣለዉ ዶ? እስከ እወ በሉ። ኣለዉ ደቂ ዓናቕ ኣብኡ። እታ ምድሪ ከዓ ጽቡቕ ፍረ ከዓ ኣለዋ፣ ጽቡቕ ፍረ ከዓ ኣለዋ እንኩመ ኢሎም ኣምፅኦም። ኣማሊቃውያን ኣለዉ፣ ይቡሳውያን ኣለዉ፣ ኩሎም እቶም ኣብኡ ዘለዉ ህዝብታት ከዓ ጸብጺቦሞም። ከምዚ ኣለዉ፣ ከምዚ ኣለዉ፣ ከምዚ ኣለዉ ኢሎም። እቲ ታሪክ ኣለኩም ዘኍልቍ 13፣ 14። ልክዕ መፂኦም ንሶም ምስ ተዛረቡ እቲ ህዝቢ ተረቢሹ። ትፈልጡ ኣለኹም እቲ ህዝቢ እንታይ ከም ዝገበረ? ክበኽዩ ውዒሎም ሙሉእ መዓልቲ እቶም ህዝቢ መፂኦም ምስ ነገርዎም። ምኽንያቱ ነዚ እዩ ትሪኦ ኣገዳሲ ምዃኑ ረኣይዎ። ሕጂ ከረዳእኩም እየ። ከይዶም ሪኦም ምስ መፁ ነዚ ህዝቢ ነጊሮሞ፣ ተቐዳዲሞም ነጊሮሞ። እቲ ህዝቢ ክበኪ ውዒሉ ኢሉ ሙሉእ መዓልቲ። ልቢ እቲ ህዝቢ ማህሚኑ። ኣብ 14፣ 3፣ 4 ከባቢ እንታይ ኢሎም? ሓለቓ ንሽም ንመለስ ንግብፂ ብሓንሳብ። ሓለቓ ንሽም ኢሎም። ንግብፂ ንመለስ። ምኽንያቱ ኣብዚ ከተጥፍኡና ደቂ ዓናቅ፣ እሞ ኸዓ ንሕና ኣብ ቅድሚኦም ከም ኣንበጣ። ንመለስ ኢሎም፣ ንመለስ፣ ንመለስ። 13:30 ግን ፍልይ ዝበለ ካሌብ እንታይ ኢልዎም? ሓንሳብ ሓንሳብ ንኽእላ ኢና ኢልዎም። እግዚኣብሔር እንድሕር ፈትዩ ኢልዎም። ከማን እንድሕር ፈትዩ። ንስኹም ከምዚ ትብሉ ኣለኹም፣ እግዚኣብሔር እንድሕር ፈትዩ ናብዛ ጸባን መዓርን እተውሕዝ ምድሪ ክእትወና ይኽእል እዩ። ዝገርመኩም ነገር፣ ኣብዚ ነገር ዝገርመኒ ዘሎ ኣነ ብሓንሳእ ከይዶምስ ነንበይኖም ጠሚቶም መጺኦም። እንታይ እቲ ምስጢር? ብሓንሳእ እዮም ከይዶም ኩሎም። ጠመቶኦም ግን ነንበይኑ፣ ኣረኣእያኦም ነንበይኑ። ባይዘወይ ኣብ 14 እግዚኣብሔር ንካሌብ ክምስክረሉ ከሎ፣ ካሌብ ባርያይ ፈጺሙ ስዒብኒ፣ ካልእ መንፈስ ስለ ዝነበሮ ክብል ከሎ፣ ኣብ ካልእ ትርጉም ናይ መጽሓፍ ቅዱስ ደስ ዝብል ትርጉም ረኺበላ። ካልእ ኣቲቲዩድ ነይርዎ፣ ካልእ ኣረኣእያ ነይርዎ፣ ካልእ ኣመለኻኽታ ነይርዎ ብዛዕባ ኣምላኽ፣ ካልእ ኣመለኻኽታ ነይርዎ ብዘቀ ደቂ ዓናቅ። እቲኦም እኮ ሓቆም እዮም፣ ደቂ ዓናቅ ኣዝዮም ነዋሕቲ እዮም። ሜቢ 3 ሜትሮ ገለ ገለ ጃያንትስ እዮም። ግን ካሌብ ግን እንታይ ኮይኑ ተራእየሞ? ቅጫ ኮይኖም ተራእየሞ። ኖ፣ ኖ፣ እንጀራና እዮም እዚኦም፣ ሙሴ ክንበልዖም ኢና ነዚኦም ኢሉ። እንጀራና እዮም እዚኦም። እቶም 10 ኸ ከም ዘለዋ ሪኦማ መጺኦም። ብዒንቲ ስጋኦም ሪኦም መጺኦም፣ ኣይንኽእሎምን ኢና። ካሌብ ከኣ በቲ ናይ ውሽጡ ሰብ ርእዩ። ልክዕ በቲ እግዚኣብሔር ንደቂ ዓናቅ ዝሪኦም ዘሎ ብኡ ርእይዎም። ምኽንያቱ እግዚኣብሔር እኮ ኦረዲ የሕሊፉ ሂብዎም እኳ እዩ ንኸነኣን። ክወርስዋ ኣሕሊፉ ሂብዎም እዩ። ስለዚ ልክዕ ካሌብን እያሱን ምስ በጽሑ ብናይ ዓይኒ እግዚኣብሔር ጠሚቶም፣ እቲኦም ከኣ በቲ ናቹራል ዓይኒ ጠሚቶም፣ እቲኦም ብሱፐርናቹራል ዓይኒ ጠሚቶም። ዝገርመኩም ነገር ነቲ ህዝቢ ዋላ እዮም መከራ ኣምጺኦምሉ። እግዚኣብሔር እንታይ ኢልዎም ነቶም ህዝቢ? ኣብ 14 ንሙሴ፣ እዚ ህዝቢ እዚ ኩሉ ሻዕ እዩ ዝንዕቀኒ ኢሉ። ግን እቶም ጸገም ዘምጽኡ እቶም ሰልዮም ጠሚቶም ዝመጹ እዮም። እቲ ህዝቢ ኸኣ ምስ ኣሸበርዎ እዩ ተዛሪቡ። እግዚኣብሔር እንታይ ኢልዎም ሽዑ? ጠንቂ ናይ 40 ዓመት ኮለል መበሊኦም ኣብኡ ተጻሒፉ። 40 መዓልቲ ምስ ሰሊኹማ ኢልዎም፣ ንሓንቲ መዓልቲ ብሓንቲ ዓመት ኣርቢሐ 40 ዓመት ኣብ ምድረ በዳ ክትገብሩ ኢኹም ኢልዎም። ከማይ ኢልዎም፣ ንሓንቲ መዓልቲ ብሓንቲ ዓመት ኣርቢሐያ ኣለኹ ኢልዎም። ንስኹም ኣርባዕተ መዓልቲ ጌርኩም መጺኹም፣ ኣነ ግን ኣብዚ ምድረ በዳ 40 ዓመት ኮለል ከብለኩም እየ። ካብ 20 ዓመት ንላዕሊ ዘሎ ኣይትኣትውዋን ኢኹም ኢልዎም። ነቶም 10 ንደቂ ዓናቅ ሪኦሞም ዝመጹኸ እግዚኣብሔር ቀዚፍዎም ኢሉ። ምኽንያቱ ብዓይኑ ኣይረኣዩን። ክለኣኹ ከለዉ ብዓይኒ ኣምላኽ ክርእዩ እምበር ብዓይኒ ርእሶም ብናቶም ዓይኒ ክርእዩ ኣይተጸውዑን። ካሌብ ግን ፈጺምካ ስዒብካኒ ኢኻ ኢልዎ። ካልእ መንፈስ ኣለዎ ክትኣቱ ኢኻ። ኣብዚ ካሌብ ዝረኣዮ እንታይ መሲልኩም? እቲ ዝገርመኩም ነገር ሓደ ምስጢር ይርእዩ። ካሌብ ሓደ ምስጢር ይርእዩ። እንታይ ርእዩ መሲልኩም ካሌብ? እታ ቃል ከነንብባ ኢና። 14:6 ቅልጥፍ ኢልኩም፣ 9 ቅልጥፍ ኢልኩም ክፈትዋ። ካሌብ እንታይ ኢሉ ርእዩ? 14:9 ካብቶም ካልኦት ፍልይ ዝበለ ማንም ዘየስተውዓለሉን ዘይጠመቶን ካሌብ ሓደ ምስጢራዊ ርእዩ። ዝገርም ነገር እዩ። እቲ ምስጢር ከ እንታይ ኢሎም? ኣብ እግዚኣብሔር ግዳ ኣይትዓምፁ ኢሎም። ንሳቶም እንጌራና እዮም እሞ ንስኻትኩም ንህዝቢ እታ ምድሪ ኣይትፍርህዎም። እቲ ዘጽልለሎም ካባታቶም ኣግሊሱ እዩ። እግዚኣብሔር ከኣ ምሳና እዩ፣ ኣይትፍርህዎም ኢሎም። ዝገርመኩም ነገር ምስጢር ተዛሪቡ ካሌብ። ነቶም ህዝቢ ኣጽሊልሎም ዝነበረ ሓይሊ ካብኦም ከም ዘልገሰ ብጀካ ካሌብ ካልእ ኣይረኣዮን። ካልኦት ኩሎም ንዕኡ ክርእይዎ ኣይበቕዑን። ካልኦት ኩሎም ደቂ ዓናቅ ጥራይ ሪኦሞም። ካሌብ ጥራይ በይኑ እቲ ኣጽሊልሎም ዝነበረ ኢልዎም ካብኦም ኣልጊሱ እዩ። ሕጂ ኣይትፍርሑ፣ እግዚኣብሔር ከኣ ምሳና እዩ ዘሎ ኢልዎም። እስከ ኣምላኽ ምሳይ በሉ። ሃሌሉያ። ኣምላኽ ምሳይ በሉ። እግዚኣብሔር ምሳይ እስከ በሉ። ቀሊል ኣይኮነን እዚ ቃል እዚ። ካሌብ ከምኡ ኢልዎም፣ በቃ ኣልጊሱ እዩ። ዝገርም ዝገርም ምጥማት ካሌብ ጠሚቱ። ካልኦት 10 ዘይረኣይዎ ንሱ ጥራይ ርእዩ ጠሚቱ። ኦኬ፣ እቲ ኣጽሊልሎም ዝነበረ ሓይሊ ኣልጊሱ እዩ ካብኦም። እታ ምድሪ ቃሊዓ ዘላ። እግዚኣብሔር ኣሕሊፉ ይህብና እዩ። ኣብ ኢድና ኣሕሊፉ ይህብና እዩ። ዛትስ ዋይ እንጀራና እዮም ክብል ደፊሩ። ምኽንያቱ ሓንቲ ነገር ርእዩ። ካልኦት ኣይረኣይዋ፣ ንሱ ግን ጠሚትዋ። ጠሚትዋ። ንሱ ግን እንታይ ጠሚቱ? ኣጽሊልሎም ዝነበረ ሓይሊ ኣልጊሱ ከም ዘሎ ካብኦም፣ እግዚኣብሔር ከኣ ምስኦም ከም ዘሎ፣ ነታ ምድሪ ኣሕሊፉ ሂብዎም ከም ዘሎ፣ ክወርስዋ ሂብዎም ከም ዘሎ ካሌብ በይኑ ርእይዋ። ምስጢር ጠሚቱ። ሕጂ ኣብዞም 12 መን እዩ ዓማጺ? እግዚኣብሔር። ኩላቶም ግን ደቂ ተስፋ እዮም። ኩላቶም ደቂ እስራኤል እዮም። 12 ምሩጻት ነገዳት እዮም። ኩላቶም ተላኢኾም እዮም። ዝተዓወቱ ግን ክልተ እዮም። It's depend on them። ምክንያቱ እግዚኣብሔር ብሙሴ ገይሩ ልኢኽዎም። እቲኦም ጽቡቕ ኣይጠመቱን፣ ኣብኡ ተሪፎም። እቶም ክልተ ጽቡቕ ጠሚቶም፣ ናብታ ኣቲኻያ ዝነበርካ ምድሪ ንወን ካሌብ፣ ናብኣ እንደገና ክመልሰካ እየ፣ በይንኻ ኢኻ ትኣቱ ኢሎም። ምክንያቱ ብጽቡቕ ጠሚትካያ ኢኻ። ጽቡቕ ስእሊ ናይታ ከተማ ሒዝካ መጺኻ ኢኻ። ብዓይኒ እግዚኣብሔር ጠሚትካያ ኢኻ ኢልዎ። ኢየሱስ ክርስቶስ ጎይታ እዩ። ኣሜን። ኣምላኽና ሰናይ። ኣሜን ዶ? ሎሚ ዒንቱ ዝኽፈት ሰብ ኣሎ ኣብዚ ቦታ። ኣሜን። ግዲ ይብልኩምን፣ ዒንቱ ዝኽፈት ሰብ ኣሎ። ዒንቱ ዝበርህ ሰብ ኣሎ። ኣሜን። ነጊረኩም እየ፣ እዚ ቃል እንዳተዛረብክዎ ዒንቱ ዝበርህ ሰብ ኣሎ ሎሚ። ኢየሱስ ክርስቶስ ጎይታ እዩ። ኣሜን። ነብርሃም ኢቭን ከምኡ ኢልዎ ኣብ ዘፍጥረት እንድሕር ርኢና። ልክዕ ሎጥ ምስ ተፈልየ ካብኡ፣ ሎጥ ምስ ተፈልየ ካብኡ፣ እግዚኣብሔር መጺኡ ነብርሃም፣ "ኣብርሃም" ኢልዎ። እግዚኣብሔር፣ "ዒንትኻ ቋሕ ኣብል፣ ዒንትኻ ቋሕ ኣብሎ" ኢልዎ። ምኽንያቱ መጨመርታ እግዚኣብሔር ምስ ዒንትኻ እዩ ጉዳዩ። እንታይ ትርኢ ኣለኻ ብጣዕሚ እዩ ዘገድሶ ንኣምላኽ። "ኣብርሃም" ኢልዎ፣ "ዒንትኻ ቋሕ ኣብል።" "ኣራይ ቋሕ ኣቢለ ኣለኹ።" "ንደቡብ ርአ፣ ይርኢ ኣለኹ። ንሰሜን ርአ፣ ይርኢ ኣለኹ። ንምብራቕ ርአ፣ ይርኢ ኣለኹ። ንሰሜን ርአ፣ ይርኢ ኣለኹ። ሂበካ ኣለኹ ንዓኻ" ኢልዎ። ሃሌሉያ። ምኽንያቱ ጠሚትዎ እንዲ። ጠምት ኢልዎ፣ ናብ ኣርባዕቲኡ መኣዝን ጠምት፣ ነዛ ምድሪ ክስኢልካ ጠምታ ኢልዎ። ጠሚቱ፣ ጠሚቱ፣ ጠሚቱ ኣብርሃም፣ "ሂበካ ኣለኹ ንዓኻ። ንዓኻ ንዘርእኻ ንዘለኣለም ሂበካ ኣለኹ። ከም ሑጻ ባሕሪ ከብዝሓካ እየ፣ ንዘለኣለም ኣብኡ ክትነብር ኢኻ" ኢልዎ። "ከም ከዋኽብቲ ሰማይ ከብዝሓካ እየ፣ ንዘለኣለም ኣብኡ ክትነብር ኢኻ።" ልክዕ ኣብርሃም እዚ እግዚኣብሔር ዝሃቦ ዘረባ ምስ ሰምዐ፣ ኣብቲ መወዳእታ እንታይ ኢሉ? ተላዓለ እግዚኣብሔር፣ I mean ኣብርሃም። በቃ እግዚኣብሔር ዝጠመትካዮ እዩ ዘውርሰካ። ዘይጠመትካ ኣይትወርስን ኢኻ። ናበይ ክትከይድ? ክትርኢ ኣለካ ጠጠው ኢልካ። ነዚ እግዚኣብሔር ዒንቱ ክገጥመልካ ክትጽሊ ዘለካ። ብዓይኒ ኣምላኽ ክትርኢ ክትጽሊ ዘለካ። እቲ ዝገርመኒ ነገር ግን ኣብርሃም ኣይተዳናበረን። ናብ ኣርባዕቲኡ መኣዝን ጠምት ክብሎ ከሎስ ወላ ሓንቲ ኣይገደፈን። ምክንያቱ ኣብርሃም ብጣዕሚ ደስቲኒኡ ዝሕሉ ዘገድሶ ነይሩ። ደስቲኒ ናቱ የገድሶ ነይሩ። ልክዕ ሂበካ ኣለኹ ምስ በለ ጽሑፍ ደስ እዩ ድብል፣ ኣብርሃም ከኣ ተላዕለ። እንታይ ክገብር? ነቲ ዝረኣዮ ነገር ክወርስ፣ ነቲ እግዚኣብሔር ዝሃቦ ነገር ክወርስ። ነዚ ኣቐድም ኣቢለ ዓንተወይ ትጥምቶ ነገር ንህይወት ይውስኖ እዩ ዝበልኩም ነዚ እዩ። እንታይ ትጥምት ኣለኻ ንኣምላኽ ኢቭን የገድሶ እዩ። መጻኢኻ ኢቭን እንታይ ትጥምት ኣለኻ፣ ዋላ መጻኢኻ እዩ ዝገድሶ ናትካ ምጥማት። ኣብርሃም ሽዑ ጠሚቱ ዝወረሳ ስጋ ሕጂ ዘርኡ ይነብሩላ ኣለዉ። ኣሽሓት ዓመታት ኮይኑ። ዝገርመኩም ነገር ግን እቲ ምስጢር ክነግረኩም ስለ ዝደለኹ እዩ። እግዚኣብሔር ልክዕ ሎጥ ክሳዕ ዝፍለ ካብኡ ይጽበ ነይሩ። እስኪ ሎሚ ሎጥ ክፍለ እዩ እስከ በሉ። ሃሌሉያ። ሎጥ ክፍለ እዩ በሉ ሎማዓንቲ። የዒንቲ ዝዓግት ክፍለ እዩ። ኣሜን ዶ? የዒንቲ ዝሽፍን ክፍለ እዩ ሎማዓንቲ። እግዚኣብሔር ከይዛረበና ዝሽፍን ክእለ እዩ ሎማዓንቲ። የሱስ ጎይታ እዩ። ኣሜን። እግዚኣብሔር ስቕ ኢሉ ተጸቢዎ ነብርሃም። እንታይ ስለ ዝገብር? ስጋዕ ዝገብር። ሎጥ ካብኡ ስጋዕ ዝፍለ። ልክዕ ሎጥ ምስ ተፈልየ ግን እግዚኣብሔር መጺኡ ነብርሃም ሓደ ነገር ኢልዎ። "ኣብርሃም፣ የዒንትኻ ክፈቶ። ቀሪበልካ ዘለኹ በረኸት ጠምቶ ኣብዚ ኾንካ። ኣብ መንጎ እኮ ብዙሕ ዕግርግር እዩ ዘሎ። ዘርኡ ኣብ መግዛእቲ ክኣትዉ እዮም 430 ዓመት። ብዙሕ ኮለል ክብል እዩ። ይስሐቅን ኤሳውን ክበኣሱ እዮም። I mean ያዕቆብን ኤሳውን። ብዙሕ ገልጠምጠም እዩ ዘሎ።" ኣብርሃም ግን ምንም ኣይመሰሎን። ሽዑ እንታይ ኢልዎ? "ክትከዶ ክሳዕ ትኽእል ኪዶ ነዚ ምድሪ። ክትከዶ ክሳዕ ትኽእል" እንታይ ኢልዎ? "ኪዶ። በቃ ናብ ኣርባዕቲኡ ወገን ስቕ ኢልካ ኪድ። ምኽንያቱ ዝጠመትካዮ ክትረግጾ ኢኻ፣ ዝረገጽካዮ ኸኣ ክትወርሶ ኢኻ።" ኣብርሃም ናብ ሰለስቲኡ ወገን ጠሚቱ ናብ ሓንቲ ተዘጉድል ከ ኣይምወረሳን። ምኽንያቱ እግዚኣብሔር ስቕ ኢሉ ኣይኮነን ጠምት ዝብል። ኣብዚ ኾንካ ደስቲንኻ ረኣዮ እዩ ዝብል እግዚኣብሔር። ኣብዚ ኾንካ መጻኢኻ ረኣዮ። ኣብዚ ኾንካ እቲ ክትኮኖ ስደሊ ሰኣል። ሕጂ ካብ ገዛ ክትመፁ ከለኹም ኢነሰንስ ቸርች ኣሎ ኢልኩም ስለ ዝጠመትኩም ጥራይ ኢኹም መፂኹም ዘለኹም፣ ኣይኮነን ድዩ? እወ። ነዚ ኢኻ ዝጠመትካዮ ኢኻ ትኸይድ ዝብለኩም ዘለኹ። ነዚ ብዒንቲ ልቦናኻ ዝረኣኻዮ፣ ፒክቸር ጌርካ ዘቐመጥካዮ ንዑ ኢኻ ትኸዶ። ናይ እግዚኣብሔር ነገር ንዓና እዩ ሓድሽ እምበር ንኣምላኽ ሓደ ኣይኮነን። ኣምላኽ ሕጂ ንዓና ዝህቦ ሓድሽ በረኸት፣ ንዓና ዝህቦ ሓድሽ ቅብኣት ገለ ኣየለን። ኦልሬዲ እግዚኣብሔር እንታይ ገይርዎ እዩ? እስከ ሂብና ይበሉ። ሂብና ይበሉ እጆኹም። ከም ዝተዋህበ ዘይኣምን ኣለና ድዩ ማእኸልና? ሂብና ይበሉ። እስኪ ተቐቢለ እየ በሉ። ተቐቢለ እየ በሉ። በቃ ሕጂ ድለ ዘሎ ነዚ ዝተቐበልካዮ እንዳጠመትካዮ ክትከይድ። ቅብኣት ዲኻ ደሊኻ? ቅብኣት እንዳጠመትካ ክትከይድ። ሓይሊ ዲኻ ደሊኻ? ሓይሊ እንዳጠመትካ ክትከይድ። በረኸት ዲኻ ደሊኻ? በረኸት እንዳጠመትካ ክትከይድ። ሕጂ ኣብዚ ማእኸል ግን ዝዓግት ኣሎ ዶ? መዓት ሰብ ባይዘወይ ብዙሕ ግዜ ዘሕልፎ ኣብቲ ፎካስ ዝገበረሉ እዩ። ብዙሕ ግዜ ዝሕልፎ ኣብቲ ፎካስ ዝገበረሉ። ኣብ ባእሲ ፎካስ ተሕሊፍካ ኣብ ባእሲ ኢኻ ትሕልፎ። ኣብ ገልጠምጠም ድሕር ፎካስ ጌርካ ኣብኡ ኢኻ ትሕልፎ። መጽሓፍ ቅዱስ ግን ከምኡ ይምህረናን እዩ። ናብቲ ንስኻ ደሊኻዮ ዘለኻ፣ ናብቲ ኣምላኽ መዲብልካ ዘሎ ናብኡ ኢኻ ትጥምት። እስኪ ሎማዓንቲ ይበሉ፣ ሎማዓንቲ ይበሉ። ኣጠማምታይ ከስተኻኽል እየ በሉ። ኣረኣእያይ ከስተኻኽል እየ በሉ። ከምቲ ኣምላኽ ዝርእየለይ በሉ። ከምኡ እየ ዝጥምት በሉ። ከምቲ ኣምላኽ ዝርእየለይ በሉ። ከምኡ እየ ዝጥምት። የሱስ ክርስቶስ ጎይታ እዩ። ኣሜን። ኣብ ናይ እግዚኣብሔር ጉዕዞ ትደልዮ ጥራይ ኢኻ ትጥምት። ኣይኮነን? እወ። ዝጥመቱ ኣብ መንገድኻ ግን ብዙሓት ኣለዉ። ብዙሕ ነገር ኣሎ ፎካስ ናትካ ዝወስድ። ግን ንስኻ ነቲ ዝደለኻዮ ጥራይ ኢኻ ትጥምት። ንምንታይ ከምኡ ብለኩም ኣለኹ? ናብቲ ናይ ዓንተወይ ታሪኽ ክመልሰኩም እየ። ካሌብ ንዝደለዮ ጥራይ ጠሚቱ፣ ካልእ ኣይጠመተን። ደቂ ዓናቕ ኣለዉ፣ ኣይጠመቶም፣ ምኽንያቱ ኣየድልይዎን እዮም። ካልእ ኣብቲ ከተማ ኣሎ፣ ኣይጠመቶምን፣ ኣየድልይዎን እዮም። መፂ ናበይ ጠሚቱ? ናብታ እሱ ዝደለያ ጥራይ። እዚ ናይ ንስሪ ባህሪ፣ ንስሪ ከምኡ ባህሪ ኣለዎ። ከባቢ 3 ኪሎ ሜተር ክርኢ ከሎ ንታሕቲ ነታ ዝደለያ ጥራይ ዝጥምት። ኣብ ማእኸል ዘሎ ደበና ኣይርእዮን እዩ፣ ኣብ ማእኸል ዘለዉ ረጋቢት ኣይርእዮምን እዩ፣ ኣብ ማእኸል ዘለዉ ሊሎ ገለ ኣይርእዮምን እዩ። ሓሊፉ ነታ ዝደለያ ጥራይ ዝጥምት። ዛትስ ዋይ ንስሪ እንድሕር ጠሚትካ፣ ጠሚትካ እዩ። ከትመልቕ ዘለካ ዕድል ጸቢብ እዩ። ምኽንያቱ እቲ ሳይት ናቱ ብርቱዕ እዩ። ክርኢ ከሎ ብጣዕሚ እዩ ሃይ ኳሊቲ ገይሩ እዩ ዝርኢ። እቲ ዝገርመኩም ነገር ግን፣ እስኪ ነቲ ጎንኹም ዘሎ ትንክፍ ኣብሉለይ ሓንሳእ። ዘጋጠመካ ኣይትርኣዮ በልዎ። ዘድልየካ ጥራይ ርአ በልዎ። ኣምላኽ ዝረኣየልካ ጥራይ ርአ በልዎ። በልዎ ዲኹም ግዲ ይብልኩም። ዘጋጠመካ ኣይትጠምት በልዎ። ዘጋጠመካ ኣይትጠምት በልዎ። ኣምላኽ ዝረኣየልካ በልዎ። እቲ ንዓኻ ዘድልየካ፣ ንስኻ ዝረኣኻዮ፣ ንስኻ ዝመደብካዮ በልዎ። ንዑ ጥራይ ጠምት። በቃ ዓወት ኣብዚ እዩ ዘሎ ክገርመኩም። ዓወት ኣበይ እዩ ዘሎ? ኣብ ንስኻ ዝደለኻዮ። Which means እግዚኣብሔር ኣባኻ ዝመደቦ ክትጥምት ከለኻ ጥራይ ዓወት ዘሎ። ዘጋጠመካ ኣብ ምድሪ እንድሕር ርኢኻዮ ኸ? ገርመኩም፣ ብመሰረቱ ኣብዚ ምድሪ ዘትርፈካ እምበር ዘሕልፈካ ዋላ ሓንቲ እኮ የለን። ኩሉ እንታይ እዩ? ዘትርፈካ ጥራይ ኩሉ። ዝሕዘካ ጥራይ ኩሉ። ኮፍ ዘብለካ ጥራይ እዩ። ዘጥፍኣካ ጥራይ ኩሉ። ቴንሽን ናትካ ዘለውጠካ ጥራይ ኩሉ። ሕጂ ነዚ ኩሉ እንድሕር ክትሪኦ ትውዕል ኣለኻ፣ ግድን፣ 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 ግድን ከትርፈካ እዩ። ነዚ እዩ ቅድሚ ምብጋስካ ዘድልየካ ጥራይ ክትጥምት ዘለካ። ነቲ ክትበጽሖ ደሊኻ ዘለኻ ጥራይ ክትጥምት ኣለካ። ልክዕ ከም ናይ የሱስ ክርስቶስ መስቀል ድዩ ዘሎ? ካልእ ነገር ድዩ ዘሎ ኣብ ቅድሚኻ? ንዕኡ ከም ዘለዎ ገዲፍካ ሓሊፍካ ክትጥምት ኣለካ። በቲ እግዚኣብሔር ዝሃበካ ጸጋ የዒንትኻ ናብ ኣምላኽካ ክኸውን ኣለዎ። ኣብ ዕብራውያን ከምኡ እኳ ኢሉ። ኣብ ዕብራውያን ከምኡ ኢሉ። ንሕና ንባዕልናስ ናብቲ ናብ እግዚኣብሔር ዝጠመተ የሱስ ክርስቶስ ናብኡ ንጠምት ኢሉ። የሱስ ክርስቶስ ናበይ ጠሚቱ? ናብ ኣቦ እዩ ጠሚቱ። ንሕና ኸኣ ኢሉ ናብቲ ጀማርን ደምዳምን እምነትና ዝኾነ የሱስ ክርስቶስ ናብኡ እንታይ ንግበር? ንጠምት። ትሕት ኢሉ እንታይ ኢሉ መሲልኩም? ነብሳትኩም መታን ከይሕለላ። ምጥማት ሓደገኛ እዩ ኣሕዋተይ። ነብሳትኩም ከይሕለላ ኢሉ፣ ከይትደኽሙ ኸዓ። ምኽንያቱ ጉዕዞ ክርስትና እስኪ ነዊሕ ይበሉ። ኣጆኹም ነዊሕ ይበሉ። ጉዕዞ ክርስትና ኣይውዳእን እዩ። ጉዕዞ ክርስትና ነዊሕ፣ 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 ነዊሕ። ሕጂ እዚ ነዊሕ መንገዲ ክትከዶ እንድሕር ኮንካ ንክርስቶስ ኢኻ ክትጥምቶ ዘለካ። ንየሱስ ኢኻ ክትጥምቶ ዘለካ። ኣምላኽ ንዓኻ ዝረኣየልካ ጥራይ ኢኻ ክትርኢ ዘለካ። እንተዘይኮይኑ ግን መጽሓፍ ቅዱስ ብግልጺ ኣቐሚጥዎ፣ ክትሕለሉ ኢኹም ኢሉ። ክትደኽሙ ኢኹም፣ ነብሳትኩም ክሕለላ እየን። ምኽንያቱ ነፍሲ ብደይ እግዚኣብሔር ነዊሕ ክትከይድ ኣይትኽእልን እያ። ነፍሲ ብዘይ እግዚኣብሔር ብዙሕ ክትጻወር ኣይትኽእልን እያ። ነፍሲ ብዘይ እግዚኣብሔር ንብዙሓት ክትሓቁፍ ኣይትኽእልን እያ። ነፍሲ ብዘይ እግዚኣብሔር ዓቃል ክትከውን ኣይትኽእልን እያ። ሽዑ እንታይ ኢሉ? ነቲ ኢሉ፣ ዝገርመኩም ነገር፣ ናይ መወዳእታ እንዲ ክቕምጦ ዘልዩ፣ ብድሕሪኡ ወላ ሓንቲ ምኽንያት የለን። እንታይ ኢሉ? ነቲ ካብ ሓጥኣን ኣብ ርእሱ ክሳዕ ክንድዚ ምጽራር ዝተቐበለ የሱስ ዘክርዎ፣ ጠምትዎ ማለት እዩ። ጠምትዎ ማለት እዩ። እንታይ ማለት እዩ እዚ? በቃ ዝኾነ መምስ ኮንካ ኣይትዕገርግር ማለት እዩ። መምስ ተዓንቀፍካ ኣይትዕገርግር። መምስ ሰኣንካ ኣይትዕገርግር። ገልጠምጠም ምስ ኮነ ኣይትዕገርግር። ንየሱስ ጠምቶ። የሱስ ኣብ ዘይምልከቶ፣ ጉዳዩ ዘይኮነ ከሎ፣ ዓማጺ ዘይኮነ ከሎ፣ መቕጻዕቲ ዘይግብኦ ከሎ፣ ካብ ሓጥኣን ክሳዕ ክንድዚ ምጽራር ተቐሚጡ ኢሉ ኣብ ልዕሊ። እዚ ኩሉ ኣብ ልዕሊ የሱስ ዝወረደ እኮ ጸብጽብዎ፣ ዋላ ክንድዚኣ ትምልከቶ የላን። ዓማጺ ኣይኮነን የሱስ። ኣይኮነን፣ ዓማጺ ኣይኮነን። ስለዚ ነዚ ጲላጦስ ክሰቕሎ ዝኽእል ኣነ ወላ ሓንቲ ኣይረኸብኩን ኢሉ። ደልዩ፣ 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 ፈቲሹ ክሰቕሎ ዝኽእል ምኽንያት ኣነ ወላ ሓንቲ ኣይረኸብኩን ኢልዎም። ኖ፣ ስቐሎ ጥራይ። ደሙ ኣባናን ኣብ ደቅናን ይኹን፣ ስቐሎ ኢሎሞ። ስቐሎ ጥራይ፣ ጸገም የብሉን። ዓስቢ ናይ ደሙ ንሕና ክንቅበሎ ኢና ኢሎሞ። ክዕሽዉ መዓት እዮም። ዋጋ ደም ትርእይዎ ኣለኹም፣ ስጋ ሕጂ ዝገብሮም ዘሎ። ስጋ ሕጂ ከይድሓኑ ዓጺዎም ኣለዉ። ሕጂ መጽሓፍ ቅዱስ እንታይ ኢሉ? የሱስ ክርስቶስ ክሳዕ ክንድዚ መከራ ክቕበል ከሎ ዝግብኦ ኮይኑ ኣይኮነን። ሕጂ ነዚ ኢኻ ንየሱስ ክርስቶስ ጠሚትካ ትጸናናዕ፣ ንኻልእ ኣይትጥምትን ኢኻ። ክትጸናናዕ እንድሕር ኮንካ ንየሱስ ኢኻ ትጠምቶ። የሱስ ከመይ ነይሩ መንገዱ? ብኸመይ መንገዲ እዩ ተቐጺዑ? ብኸመይ መንገዲ እዩ ሞይቱ? ዘይግብኦ ክነሱ። ገለገሊኡ እኮ ዝግብኦ መቕጻዕቲ ወሲዱ እኳ እዩ ዘዕገርግር። የሱስ ግን ዘይግብኦ መቕጻዕቲ ወሲዱ። ምንም፣ ምንም ወላ ሓንቲ ፈቲሽካ ብወላ ሓንቲ ነገር ሓጢኣትን ቆጠፋን ስለ ዘይትረኽቦ፣ ብምሉእ እቲ መቕጻዕቲ ንዕኡ ኣይግባእን እዩ። ብፍጹም ኣይግባእን እዩ። ጲላጦስ እቲ ካብ ወገን ኣህዛብ ዝኾነ ከማን መስኪሩሉ። ኣነ ኣይረኸብኩን። ካብዚ ነገር እዚ ኢደይ ሓጺበ ኣለኹ፣ ድላይኩም ግበርዎ ኢሉ። ስለዚ መጽሓፍ ቅዱስ ዕብራውያን 12 ክጽሕፍ ከሎ ናብ መጀመርያ መሊሰኩም ኣለኹ። ምኽንያቱ ቀንዲ ፖይንት ናይ የሱስ ክርስቶስ ስለ ዝኾነ። ቀንዲ ናትና ርኢና ንጓዓዘሉ ወይ ከዓ ናትና ሞዴል የሱስ ክርስቶስ ስለ ዝኾነ። እንታይ ኢሉ? ዘክርዎ፣ ኮንሲደር ግበርዎ፣ ኣቋጽርዎ። የሱስ ክርስቶስ ምንም ከይገበረ ከም ዝተቐጥቀጠ ሕሰብዎ። ሽዑ ኢኻ ትጸናናዕ። ሽዑ ሰብ ኣየድልየካን እዩ። ናይ ብሓቂ ሽዑ ሰብ ኣየድልየካን። ሽዑ ኢኻ እንታይ ትገብር? ትጸናናዕ። እንታይ ምስ ገበርካ? ኣብ ውሽጢ መከራኻ ኾንካ ንየሱስ ምስ ጠመትካዮ። ኣብ ውሽጢ እቲ ከቢብካ ዘሎ ማእሰራት ኮንካ ንየሱስ ምስ ጠመትካዮ። የሱስ ከምኡ ዓይነት ቅዲ ተጠቂሙ ኣብ መስቀል ኮይኑ ንኣምላኽ ጠሚትዎ። ነዚ ምንም ጸርፍዎ መልሲ ይምልሰሎም፣ ይደፍእዎ መልሲ ኣይምልሰሎምን። ምኽንያቱ ኣብኡ ከሎ፣ ኣብ መስቀል ከሎ ንኣቦ ይጥምቶ ነይሩ። ዝገርም ነገር እዩ። ምጥማት ኣገዳሲ እዩ። ነዚ ይመስለኒ እስጢፋኖስ እንታይ ገይሩ ኣብ ግብረ ሃዋርያት? ሓሪቑ። ዓሪቖም እቶም ህዝቢ፣ ኣስናኖም ሓርቂሞም፣ ጳውሎስ ዘለዎ ምስኦም ማለት እዩ። ጳውሎስ ከዓ ክዳውንቶም ሒዙሎም በቲ ጫፍ ኮይኑ ቀጥቅጥዎ እንዳበሉ ከለውስ እሱ ኸ እንታይ ይብል? ክብሪ ይርኢ ኣለኹ። ሃሌሉያ። ሰማይ ተኸፊቱ እግዚኣብሔር ይርኢ ኣለኹ፣ ክብሪ ኣምላኽ ይርኢ ኣለኹ ይብል። ይቕጥቅጥዎ እኮ እዮም ዘለዉ። ኣስናኖም ሓርቂሞምሉ ብምሉእ እቲ ህዝቢ። ይርኢ ኣለኹ ይብል እሱ ኸዓ። እንታይ ዓይነት ምርኣይ እዩ? ይጥምት ኣለኹ። ወዲ ሰብ ዝመስል ኣብ የማን ኣምላኽ ተቐሚጡ፣ ኣብ ክብሪ ኣምላኽ ተቐሚጡ ይርኢ ኣለኹ። ሰማይ ተኸፊቱ ይጥምት ኣለኹ ይብሎም ነይሩ። እንታይ ዓይነት ትፈልጡ ኣለኹም? ክንድዚ ዝኸውን ኣእማን ገይሮም እዮም ዝጭፍጭፍዎ ነይሮም። ከምዚ ኮብልስቶን ዝመስል ዓይነት። ምክንያቱ ከምኡ ባህሊ ነይሮም እስራኤላውያን። ሕጊ ፍሪሱ ዝበልዎ፣ ኣንጻር ኣምላኽ ተሲኡ ዝበልዎ፣ እግዚኣብሔር ቅድሚ ሸሓት ዘመናት ብሙሴ ገይሩ ዝሓገገሎም ስለ ዝኾነ ማለት እዩ። እቲ ዝገርም ግን እሱ ኣይኮነን፣ ምቕጥቃጡ ኣይኮነን። እንዳተቐጥቀጠ ከሎ፣ ክንድዚ ኣእማን እንዳዓለቦ ከሎ፣ እንዳተጨፍጨፈ ከሎ፣ ንሰማይ ጠሚቱ። What amazing! ንሰማይ ጠሚቱ። ኖርማል ኣይኮነን። ይርኢ ኣለኹ ይብሎም፣ ይጭፍጭፍዎ። ኣነ ሰብ ክብሪ እየ ዝርኢ ዘለኹ ይብሎም፣ ይጭፍጭፍዎ። እሞ ወዲ ሰብ ይርኢ ኣለኹ ኣነ፣ ይጭፍጭፍዎ። ክብሪ እግዚኣብሔር ይርኢ ኣለኹ ብሰማይ። መወዳእታ ኣምላኽ ኢልዎም። ልክዕ እታ ክርስቶስ ዝገበራ ዝገብሩ ኣይፈልጡን እዮም። እዚኣ ክብል ዓቕሚ ዘለዎ፣ ልክዕ ከምቲ የሱስ ኣብ መስቀል ኮይኑ ነቦ ዝጠመቶ፣ እስጢፋኖስ ከኣ ኣብቲ ዳርባ እምኒ ኮይኑ ነቦ ምስ ጠመተ ኣይተሓዘሎም ኢሉ እምበር፣ ማንም ከም ካልእ ሰብ ድኾን እንዳተጸረፈ ሞተ። ጽንሑመ እግዚኣብሔር ናይ ኢድኩም ክፈድየኩም እዩ፣ ክቐዝፈኩም እዩ እግዚኣብሔር። ምክንያቱ ከምኡ በለ፣ ቀሊል ኣይኮነን። ባይ ዘ ወይ፣ ትቃታትላ ከቢድ እዩ። ብዳርባ እምኒ ቀልጢፍካ ኣይትመውትን ኢኻ። ዳርባ እምኒ ማውታ ቀልጢፍካ ኣይትመውትን ኢኻ። ተሳቒኻ፣ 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 ተሳቒኻ ኢኻ ትመውት። በዚ ይሃርም፣ በዚ ይሃርም፣ በዚ ይሃርም፣ ብኹሉ ኣሳቒም፣ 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 ኣሳቒም ተፈጽፊጽካ ኢኻ ትመውት። ድሕሪ ብዙሕ ስቅያት ኢኻ ትመውት። እዚ ኩሉ ስቅያት ግን እሱ ኣበይ ነይሩ? እስጢፋኖስ ሰማይ ይርኢ ነይሩ። ናብ እግዚኣብሔር ኣቦ ይርኢ ነይሩ። ሃሌሉያ። ንእግዚኣብሔር ይርእዮ ነይሩ ብሰማይ። ወዲ ኣምላኽ ይርእዮ ነይሩ። ኣሜን። የሱስ ክርስቶስ ኢሉ ኣብ የማን ግርማ ኣምላኽ ተቐሚጡ ደው ኢሉ ይርኢ ኣለኹ ኢሉ። ሃሌሉያ። መወዳእታ ብምሕረት ዓጺዎ። ብምሕረት እንታይ ገይርዎ? ዛዚሞ ነገር ኣይተሓዘሎም። እንተዝፈልጡ ከምዚ ምገበሩን። ነዚ መጽሓፍ ቅዱስ ከምኡ ኢልዎ፣ ነቲ ጎይታ ክብሪ እንተትፈልጥዎ ኢልዎም ጳውሎስ፣ ኣይምሰቐልኩሞን። ስለ ፈልጠትኩም ኢኹም። ሽዑ ኣብ ከምኡ ከሎ የዒንቶም ዓዊሮም ይገብርዎ ከም ዘለዉ ርእይዎም። ምኽንያቱ ኣቐዲሙ እንታይ ገይሩ? መንፈስ መሊእዎ ብለና እቲ ጽሑፍ። ሃሌሉያ። ንሰማይ ገጹ ጠመተ። ሽዑ ሰማይ ተኸፊትሉ። ሰማይ ተኸፊትሉ ንስጢፋኖስ። ሎሚ ብሽም የሱስ ሰማይኩም ክኽፈት እዩ። ሃሌሉያ። ሰማይኩም ክኽፈት እዩ። ኣሜን ዶ? ናይ ሰማይ ናይ ሓደ ሰብ ክኽፈት እዩ። ሃሌሉያ። ሎሚ ትርእዮ ነገር ኣለኪ። ሎሚ ትርእዮ ነገር ኣለካ። ሎሚ ትርእዮ ነገር ኣለኪ። ሰማይ ተኸፊቱ ኢሉ። ሃሌሉያ። ሰማይ ተኸፊቱ። ከምኡ ዓይነት ደናጉላ እንዳወረዶ ከሎ ሰማይ ተኸፊቱ ኢሉ። ሃሌሉያ። ሰማይ ተኸፊቱ። ክብሪ እግዚኣብሔር ርእዩ። ደም እንዳደመየ ከሎ፣ እንዳተቐጥቀጠ ከሎ፣ እንዳተጨፍጨፈ ከሎ ሰማይ ጋህ ኢሉ ርእይዎ። ክብሪ እግዚኣብሔር እርኢ ኣለኹ ኢሉ። ክብሪ እግዚኣብሔር እርኢ ኣለኹ። ዝገርም ነገር ክነግረኩም። መጽሓፍ ቅዱስ ንየሱስ ክርስቶስ ኣብ የማን ኣምላኽ ኮፍ ኢሉ ከም ዘሎ እዩ ዝነግረና። እስጢፋኖስ ግን ጠጠው ኢሉ ርእየ ኢሉ። ራእይዎ እቲ ጽሑፍ። የሱስ ክርስቶስ ኣብ የማን ግርማ ኣምላኽ ደው ኢሉ ይርኢ ኣለኹ ኢሉ። ሃሌሉያ። ጳውሎስ ገልጾ ከሎ ግን ኣብ የማን ኣምላኽ ተቐሚጡ ኣሎ የሱስ ክርስቶስ። ደው ኢሉ ርእየዮ ኢሉ። ካልእ ዘይረኣዮ እስጢፋኖስ ርእዩ። ኣብ ምድሪ ከሎ ሰማይ ርእይዎ፣ ጠሚትዎ። ሃሌሉያ። ንኻልኦት ኣይተኸፍተን፣ ንስጢፋኖስ ንበይኑ ተኸፊትሉ። ልክዕ መንፈስ ምስ መልኦ ንሰማይ ጠሚቱ ኢሉ። ሃሌሉያ። እስኪ ሎሚ ንሰማይ እየ ዝጥምት በሉ። ንሰማይ ክትጥምቱ ኢኹም፣ ሰማያትኩም ክኽፈት እዩ። ንሰማይ ክትጥምቱ ኢኹም፣ ንዓኹም ዘድሊ ክዘንብ እዩ። ሃሌሉያ። የሱስ ክርስቶስ ነልኣዛር ክትስኦ ከሎ እንታይ ገይሩ መሲልኩም? ነልኣዛር ከተስኦ ከሎ፣ ነልኣዛር ከተስኦ ከሎ ልክዕ ናብ እግዚኣብሔር ኣቦ እዩ ጠሚቱ። ንሰማይ ቅንሕ ኢሉ፣ ኣቦ ትሰምዓኒ ኢኻ ይፈልጥ እየ፣ እዞም ኣብ ዙርያይ ዘለዉ ክኣምኑ ጥራይ። ኣልኣዛር ንዓ ምስ በሎ ተሲኡ። ናትካ ኣይ ኮንታክት ኢኻ ናብ ሰማይ ክተልግቦ ዘለካ። ናትካ ኮኔክሽንካ ኢኻ ምስ ሰማይ ክተልግቦ ዘለካ። ሽዑ ነገራት ቀሊል እዩ። ኣሜን ዶ? ሽዑ ነገራት ቀሊል እዩ። ሞት ኣብ እግዚኣብሔር ቀሊል እዩ። ሃሌሉያ። የሱስ ሽዑ ልክዕ ንሰማይ ምስ ጠመተ ነልኣዛር ተራእዮስ ብህይወት ደሎ ኣልኣዛር። ኣብቲ መዓሙቕ ከሎ ብህይወት ደሎ ኣልኣዛር። ኣልኣዛር ተሳእ ኣይበሎን። ኣልኣዛር ንዓ! ኣልኣዛር ንዓ ኢልዎ። ሃሌሉያ። ኣልኣዛር ንዓ፣ ንዘሎ ኢኻ ንዓ ትብሎ፣ ንዝሞተ ንዓ ኣይትብሎን ኢኻ። የሱስ ክሪኦ ከሎ ንኣልኣዛር ግን ኣብቲ ውሽጢ ይቀሳቐስ ከም ዘሎ፣ ሃሌሉያ፣ ዎክ ይገብር ከም ዘሎ፣ ኣብቲ ውሽጢ ኣብ ክብሪ እግዚኣብሔር ከም ዘሎ፣ ሃሌሉያ። ኣልኣዛር ኢሉ፣ ተስእ ንዓ። ብግኑዙ ወፂኡ ይብለና መጽሓፍ ቅዱስ። ብግኑዙ ተገኒዙ ከሎ ከመይ ኢሉ ወፂኡ? ምግናዝ ማለት ክልተ ዓባይ ዓባይቶኻ ትእሰር ኢኻ። እዚ ትእሰር ኢኻ። ገኒዙ ዝፈልጥ ሰብ ተሎ፣ ኣነ ገኒዘ ስለ ዝፈልጥ ኣብ ሓደ እዋን ኩሉ ኢኻ ትእሰር። ከምታ ዘለዋ ኮይኑ ወፂኡ፣ ከምታ ዘለዋ ወፂኡ። ዝተገንዘ ሰብ ፍጡም ኣይንቀሳቐስን እዩ ምሽ? ንሰማይ ዝጠመተ ግን ኩሉ እዩ ዘንቀሳቕስ። ሃሌሉያ። ንሰማይ ዝጠመተ ኩሉ እዩ ዘንቀሳቕስ። ሎሚ ንሰማይ ክትጥምት ኢኻ። ሃሌሉያ። ዘይተንቀሳቐሰ ነገርካ፣ ሃሌሉያ፣ ዝሞተ ነገርካ ክትንስእ እዩ ሎሚ። Yes, that's the principle. ንሰማይ ጠሚቱ ንእግዚኣብሔር ኣምላኽ ክብሪ ሂብዎ፣ ጎይታ ኢልዎ። ስምዑኒ፣ የሱስ እኮ ካልእ ኣይበለን። ነልኣዛር ኣተስኣዮ በጃኻ ገለ ኣይበለን። ማርያም ትበኪ ኣላ፣ ማርታ ትበኪ ኣላ፣ ደቂ እስራኤል ሙሎም ተኣኪቦም ኣለዉ። የሱስ ካብ ቅድሚ እቲ በዓቲ ኣልዕልዎ እቲ እምኒ ኢልዎም። ኣልዕልዎ እቲ እምኒ፣ ሃሌሉያ። ኣቦይ ኢልዎ፣ የመስግነካ ኣለኹ፣ የመስግነካ ኣለኹ። ብዙሕ ግዜ ትሰምዓኒ ኢኻ ይፈልጥ እየ። በይነይ ከለኹ ትዘራረበኒ ኢኻ ይፈልጥ እየ። ኣብቲ ናይ ለይቲ ጸሎተይ ኣለኻ ምሳይ ይፈልጥ እየ። በይነይ ክንብርከኽ ከለኹ ትርእየኒ ኢኻ ይፈልጥ እየ። ትጥምተኒ ኢኻ ይፈልጥ እየ። ንብዓተይ ትርእዮ ኢኻ ይፈልጥ እየ። ክልምነካ ከለኹ ትሰምዓኒ ኢኻ ይፈልጥ እየ። ሕጂ ንኣልኣዛር ኢልዎ፣ ሃሌሉያ። ፓሊካ ሶንዶ ፕራዲካታ። ኣልኣዛር ብዘይ ቅድመ ኩነት ሰተት ኢሉ ወፂኡ። ሃሌሉያ። ሎሚ ዝሞተ ነገርኩም ክምለስ እዩ። ኣነ ይእውጅ ኣለኹ ከም ናይ ኣምላኽ ሰብ። ሎሚ ዝሞተ ነገርኩም ክምለስ እዩ። ሎሚ ይጽውዕ ኣለኹ ብሽም የሱስ። ሎሚ ይጽውዕ ኣለኹ ብሽም የሱስ። ሎሚ ይጽውዕ ኣለኹ ብሽም የሱስ። ዝጠፍአ ይጽውዕ ኣለኹ። ሃሌሉያ። የስ። ኢየሱስ ጸዊዕዎ እምቢ ዝብል የለን። ኢየሱስ ንዓ ኢልዎ እምቢ ዝብል የለን ብፍጹም። ላፕሮስካናማንዳ ብራሃቲካታ ሌድሮስ ካታቫሊዳ ካታባሃ። ካብ ዘለኹሞ ተስኡ ኢኹም። ፕራዶስ ሳሊ ካታማ ሬንዴ ቤከሌ ካቶስካ። ሎሚ ስምዑኒ ክነግረኩም፣ ናይ ሓደ ሰብ ዝጠፍአ ምምላስ ክኸውን እዩ። ይርእዮ ኣለኹ፣ ዝጠፍአ ምምላስ ክኸውን እዩ። ኢየሱስ ክጽዋዕ እዩ፣ ክምለስ እዩ። ሃሌሉያ። ኢየሱስ ክጽዋዕ እዩ፣ ክምለስ እዩ፣ ክምለስ እዩ። ሃሌሉያ። ዝሰኣንክዮ ነገር ክምለስ እዩ። ዝተለማመድካዮ ነገር ክምለስ እዩ። ዝሞተ ነገርካ ክጽዋዕ እዩ ሎሚ። ሃሌሉያ። ሌፓሳቲካታ። ስምዑኒ፣ ሰብ ክገብሮ ዘለዎ እንታይ መስለኩም? ንሰማይ ክጥምት ጥራይ እዩ። ሰብ ካልእ ክወሃብ ኣይተዋህቦን፣ ካልእ ክገብር። ንሰማይ ክጥምት ጥራይ ተዋሂብዎ ሰብ። ሰብ ጠጠው ኢሉ ናብ እግዚኣብሔር ኣምላኽ ክጥምት ጥራይ ተዋሂብዎ። ምኽንያቱ ቃል ኣምላኽ እንታይ ይብል? መዝሙር 34፣ እቶም ናብኡ ዝጥምቱ ኢሉ የንጸባርቑ። ሃሌሉያ። ሎሚ ዘንጸባርቕ ሰብ ኣሎ ኣብዚ ቦታ። ሎሚ ዘንጸባርቕ ሰብ ኣሎ። ሎሚ ኣንጸባሪቑ ዝወጽእ ኣሎ። ሎሚ ገጽካ ሻይን ክገብር እዩ። ላፕራሳቲ ካታያ። ሄይ፣ ሻታፑዳዳ። ላቲክራ ዳማስ ካላባ። ሬንዴፔ ጸልዩ። ሃሌሉያ። ሎሚ ዝፈስስ ቅብኣት ኣሎ። ሃሌሉያ። ሎሚ ዝፈስስ ቅብኣት ኣሎ። ገጽካ ዘንጸባርቕ። ሃሌሉያ። ኣብ ቅድሚ ጸላእትኻ ሞገስ ዝህብ። ሃሌሉያ። ሓይሊ ዝህብ። ሃሌሉያ። ዘበርትዕ ሓይሊ። ሄይ! ዣዳዳዳዳዳዳዳቦስ። ሌፓዲ ካታያ። ጸልዩ፣ ጸልዩ። ላፓሪና ሞስካቴ። ሌቢና ራሲካቴ። ኤሌ ክራዲዳ ባሃ። ኤሌ ፕራዲዳ ቦስ። ኤይ ማቲና፣ ማቲና፣ ማቲና። ሌፕራዲያ ዳባ። ጸልዩ፣ ጸልዩ፣ ጸልዩ። ሎሚ ዝልቀቕ ቅብኣት ኣሎ። ሃሌሉያ። ሌፓቲ ካታፓያ። ጎይታ ይብለኒ፣ ዝጠፍአ ነገር ክምለስ እዩ። ሃሌሉያ። ዝጠፍአ ነገር፣ ሃሌሉያ። ከም ኣልኣዛር ተስፋ ዝተቖርጸ ነገር። ራፓቱ ፕራዲ ካታያ። 40 መዓልቲ ዝገበረ ዝጨነወ ሬሳ፣ ሃሌሉያ። ዓሚ ዝነበረ፣ ሃሌሉያ። ሎሚ ዝምለሰሉ እዋን እዩ። ሃሌሉያ። ሄይ፣ ዳዳዳዳዳዳዳ። ላፓፓፓፓፓ። ጸልዩ፣ ጸልዩ፣ ጸልዩ። ቅብኣት ኣሎ ሎሚ መዓልቲ። ሃሌሉያ። ዘንቀሳቕስ ቅብኣት ኣሎ። ሌፕራዲያ ዳዳዳዳዳዳ። ሬከቴከቴከቴከቴከቴ። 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 ራታታታታታታ። ኤራዲዳዳዳዳ። ሬበደያ። ጸልዩ፣ ጸልዩ፣ ጸልዩ። ቅድሚ እግዚኣብሔር ከቢድ የለን። ሃሌሉያ። ዝጨነወ ሬሳ፣ ሃሌሉያ። ራብዕቲ ዝገበረ፣ ሃሌሉያ። ተስፋ ዝተቖርጸው፣ ሃሌሉያ። ኣይከውን'ዩ ዝበለ፣ ሃሌሉያ። ተፈጥሮ ዝሓዞ፣ ሃሌሉያ። ሎሚ የሱስ ከተንስኦ እዩ። ይዛረብ ኣለኹ፣ የሱስ ከተንስኦ እዩ። ይዛረብ ኣለኹ፣ ክጽዋዕ ኢየሱስ። ላፓታ ካታፓያ። ረደደደደደደደ። ጸልዩ፣ ዓይንኹም ጨፊንኩም ጸልዩ፣ ጸልዩ። ናይ እግዚኣብሔር መንፈስ ብሓይሊ ሎምዚ፣ ሎሚ ማእሰርቲ ክፈታታሕ እዩ። ይርኢ ኣለኹ መቓውሕ ክወጽእ። ሃሌሉያ። ሎሚ ዝተዓጽወ ናይ ጸሎት ሰማያት ክኽፈት እዩ። ሎሚ ዝተዓጽወ ናይ ጸሎት ሰማያት፣ ናይ ጸሎት ሰማያት ዝተዓጽወኩም ሰባት ሎሚ ክኽፈት እዩ። ሃሌሉያ። ጎይታ ዘለማመደኩም ዝሰኣንኩሞ፣ ሃሌሉያ፣ ሎሚ ክምለስ እዩ፣ ክምለስ እዩ። ጸልዩ፣ ጸልዩ። የማናይ ኢድኩም ሓፍ ኣቢልኩም። ቅብኣት ኣሎ ኣብዚ ቦታ። ሃሌሉያ። ላፓፓፓፓፓፓፓፓፓፓፓፓ። ራፓፓፓፓፓፓፓፓፓፓፓ። ራፓፓፓፓፓፓፓፓፓፓ። ራፓፓፓፓፓፓፓፓፓፓ። ራፓፓፓፓፓፓፓፓፓ። ራፓፓፓፓፓፓፓፓፓ። ሌካታታታታታ። ረደደደደደደ። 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 ራዳዳዳዳዳ። ሬኬቴቴቴቴ። ኤይ ቻታባያባ። ሪካታያዳ። ኤይ ታታታታታ። ኤይ ታታታታታ። ኤይ ታታታታታ። ኤይ ታታታታታ። ኤይ ታታታታታ። ሊብራዳዳዳ። ጸልዩ፣ ጸልዩ። ናይ እግዚኣብሔር መንፈስ ብሓይሊ ኣብዚ ቦታ እዩ። ቅብኣት ኣምላኽ ብሓይሊ ኣብዚ ቦታ እዩ። ሃሌሉያ። ላታታታታታታ። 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 ላታታታታ። ሎሚ፣ ሃሌሉያ፣ ዝጠፍአ ዝመልሱ መላእኽቲ እንዳተለቐቑ እዮም። ዝጠፍአ ዝመልሱ መላእኽቲ፣ ዝጠፍአ ዝመልሱ መላእኽቲ፣ ዝተረስዐ ዘክሩ መላእኽቲ። ኤይ! ዳዳዳዳዳዳዳዳ። ራታታታታታ። ራታታታ ፓሪዳ። ፓሊዳ ፓያፓ። ራታታ። ሊፕራዳ። ጸልዩ፣ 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 ጸልዩ። ጸልዩ፣ ጸልዩ፣ ጸልዩ። ናይ እግዚኣብሔር መንፈስ ብሓይሊ እዩ። ራታታታታታ። ላታታታታታ። ረደደደደደደ። ጸልዩ፣ ዓይንኹም ጨፊንኩም። ሃሌሉያ። ሎሚ ጎይታ ይብለኒ ኣሎ። ዝጠፍአ ክመልሶ እየ። ሃሌሉያ። ዝተረስዐ ክዝከር እዩ። ሃሌሉያ። ኤፓራዲዳባ። ሌኬቴኬቴኬቴ። ሬኬቴኬቴኬቴ። ሬ፣ ሌ፣ ኤ፣ ኤ፣ ሬ፣ ራታታታታታ፣ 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 ራታታታታታ። ኤፓዲዳባ። ጸልዩ፣ ሃሌሉያ። ናይ እግዚኣብሔር መላእኽቲ እንዳተለቁ እዮም። ኣብ መንፈሳዊ ዓለም እንዳተመልሰ እዩ ይብለኒ ኣሎ እግዚኣብሔር። ዝተረስዐ ናይ ጸሎት ኣገልግሎት፣ ናይ ጸሎት ምልምማድ፣ ናይ ጸሎት ምልምማድ የዒንትኹም ዝኽፈት ኣሎ። ሃሌሉያ። ናይ እንደገና ኣምላኽ፣ ሃሌሉያ። የሱስ ድማ ይብል እቲ ቃል፣ እንደገና ናብ ቃና ገሊላ መጸ ኢሉ። ሃሌሉያ። ሎሚ እንደገና ናብ ቤት ክኣቱ የሱስ። ጸሊ፣ ጸሊ፣ ጸሊ። ፓፓፓፓፓፓ። ሊብራ ዲያ ዳ ዳ ዳ ዳ ዳ። ኤይ! ራታታታታታ። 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 ረደደደደደ። ኣለ። ፓሊዳ። እግዚኣብሔር። ሬይ፣ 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 ሬይ። ሄይ! ኣለ። ዳዳዳዳዳዳዳቦስ። ራዳዳዳዳዳዳቦስ። ፓለደደደ። ሻታያ። ራታታታ። ጸልዩ፣ ሃሌሉያ። ሊብራዳሳካ። ሻታታታ። እሳት ብሽም የሱስ። ኤይ! ሻታታ። ሪካታ ፕራዳ። እሳት በኢየሱስ ስም። ሊብራ ሳካታያ። ሻታካታያ። ኤይ! ታሪዳዳዳ። ሻታታታታታ። ራታታታታ። ጸልዩ፣ ጸልዩ፣ ጸልዩ። ሊብራ ሃታካታ። ሌብራዲያሳታ። ረደደደደደ። እሳት ይእተው ህይወታ። ራዳዳዳ። ኤፕራዲያዳዳዳዳ። ጀደደደደደቦስ። ሊብራዳዳዳዳ። ሊብራዳዳዳዳ። ራታታታታ። ራታታታታ። ሌፓታያ ፕራዳስ። ሻታታታ። ሪዳዳዳዳዳ። ኤፕራዲያዳ። ራዳዳዳዳዳ። ራታታታታ። ሻታታቶሮስ። ሪካታያ። ሻካታያ። ኤይ፣ ታታታታታ። ሪካቶያ። ይመለስ ምላስ ወይ። ይመለስ። ፋየር በኢየሱስ ስም። ፋየር በኢየሱስ ስም። ራታታታታታ። ራታታታታታ። ሎሚ ይመለስ ምልምማቱ። ይመለስ ብሽም የሱስ። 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 ይመለስ በኢየሱስ ስም። ፋየር በኢየሱስ ስም። ፋየር በኢየሱስ ስም። ሪፓታ ካሶፕራሃ። ሊባሳካታ። ሬቴኬቴ ፕራዳ። ማሳቲካታ። ሌብራዳዳዳዳ። እሳት ናይ እግዚኣብሔር ሕጂ ኣብ ኩልንትና እሳት። ብሓዊ ትጠመቕ፣ ብሓዊ ትጠመቕ፣ ብሓዊ ትጠመቕ፣ ብሓዊ ትጠመቕ፣ ብሓዊ ይጠመቕ ብሽም የሱስ፣ ብሓዊ ይጠመቕ ብሽም የሱስ፣ ብሓዊ ትጠመቕ ብሽም የሱስ። ሬቴኬቴያ ላቦስ ካታማ ቫሊታ ሳካታ ሬዴኬቴካቶስ። ብሓዊ ትጠመቕ እግዚኣብሔር። ሎሚ ብሓዊ ትጠመቕ፣ ሎሚ ብሓዊ ትጠመቕ፣ ሎሚ ብሓዊ ትጠመቕ፣ ሎሚ ብሓዊ ትጠመቕ፣ ሎሚ ብሓዊ ትጠመቕ እግዚኣብሔር። ሎሚ ብሓዊ ትጠመቕ፣ ሎሚ ብሓዊ ትጠመቕ። ሄይ ሻታታ ሌብራዲያስካታ ትጠመቕ ብሓዊ እግዚኣብሔር። ሎሚ ትጠመቕ ብሓዊ ብሽም የሱስ፣ ትጠመቕ ብሓዊ ብሽም የሱስ። ትጠመቕ ብሓዊ፣ ትጠመቕ ብሓዊ እግዚኣብሔር። ሎሚ በቲ ዘላለማዊ እሳት፣ በቲ ሰማያዊ እሳት ትጠመቕ እግዚኣብሔር፣ ትጠመቕ እግዚኣብሔር። ብእሳት ትጠመቕ እግዚኣብሔር፣ ብእሳት ትጠመቕ እግዚኣብሔር። ብእሳት የዒንታ ይከፈት እግዚኣብሔር። እሳት በኢየሱስ ስም የዒንቲ ዝኸፍት ሃሌሉያ፣ የዒንቲ ዝኸፍት ሃሌሉያ። ኣብ ዓይና ሓዊ ይእቶ ኣለኹ ብሽም የሱስ። ኣብ ዓይና ሓዊ ይእቶ፣ ኣብ ዓይና ሓዊ ይእቶ። ኤታታታ ሪካቶ ሳካታ ሬደብ ኤታቲታ ሄይ ሻቱባ ሌፕራዲያ ዳዳዳዳዳ። እሳት በኢየሱስ ስም፣ እሳት በኢየሱስ ስም፣ እሳት በኢየሱስ ስም፣ እሳት በኢየሱስ ስም፣ እሳት በኢየሱስ ስም። ራታታታታ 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 ላፓታስ ጸልዩ ጸልዩ ሃሌሉያ። እግዚአብሔር አለ። ራሱ ባህታ እሳት በኢየሱስ ስም፣ እሳት በኢየሱስ ስም፣ እሳት በኢየሱስ ስም። ናይ እግዚኣብሔር እሳት የዒንታ ይከፈት። ኤታታታታ ሸተተተ ፓራቶስካ ሪማንታካታ ሌተረደ ሳቱብራ ሊብራስካታያ። ዓይንታ ይከፈት እግዚኣብሔር፣ የዒንታ ይከፈት እግዚኣብሔር። ራሱ ባህታ ሻታታ ራባስካታያ ዓይንታ ይከፈት እግዚኣብሔር። ታቱባ ራሳካታያ። ፋየር በኢየሱስ ስም፣ ፋየር በኢየሱስ ስም፣ ፋየር በኢየሱስ ስም። ሎሚ ብኩልንትና እሳት፣ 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 እሳት። ፓሊሳካታ ሸተተተ እሳት ብሽም የሱስ፣ ናይ እግዚኣብሔር እሳት። ሎሚ እሳት ኣብ ኩልንትኑ ራታታታታ። ቅንኣት ይተሓደስ፣ ቅንኣት ይተሓደስ፣ ቅንኣት ይተሓደስ። ናይ እግዚኣብሔር ቅንኣት፣ ቅንኣት ቤትካ በልዓኒ። ረደደደ እሳት፣ እሳት፣ እሳት። ናይ እግዚኣብሔር ጎይታ ሰራዊት እሳት። ፓታታታታ ሻታታታ ሻታታታታ ራታታታታ። እሳት ብሽም የሱስ ኣብቲ ናይ ውሽጢ ሰቡ ብሓይሊ ይበርትዕ እግዚኣብሔር። እሳት፣ እሳት፣ እሳት። ብርቱን አደረከ እየማር እሳት ብሽም የሱስ። ሓዊ እግዚኣብሔር ጎይታ ሎሚ ብሓይሊ ትበርትዕ፣ ሎሚ ብሓይሊ ትበርትዕ እግዚኣብሔር ኣምላኽ። ለደደደደደ እሳት በኢየሱስ ስም። ሄይ ፓፓፓፓፓ ለደደደደ ናይ እግዚኣብሔር እሳት ኣብ ኩልንትና ሕጂ። እሳት ናይ እግዚኣብሔር፣ እሳት ናይ እግዚኣብሔር፣ እሳት ናይ እግዚኣብሔር። ትምላእ ሓዊ ብሽም የሱስ፣ ትምላእ ሓዊ እግዚኣብሔር፣ ትምላእ ሓዊ እግዚኣብሔር፣ ትምላእ ሓዊ እግዚኣብሔር፣ ትምላእ ሓዊ እግዚኣብሔር፣ ትምላእ ሓዊ እግዚኣብሔር። ራታታታታ ሸተተተ ትምላእ ሓዊ እግዚኣብሔር፣ ትምላእ ሓዊ እግዚኣብሔር። ናይ እግዚኣብሔር እሳት ትምላእ። ራቶስ ካታያ እሳት ብሽም የሱስ ኣብ ኩልንትና እሳት። ዳዳዳዳዳዳዳ ሄይ ራታታታታ ራታታታታ እሳት ትምላእ ብሽም የሱስ። ሕጂ ናይ እግዚኣብሔር መለኮታዊ ሓዊ ኩልንትና ብሽም የሱስ ህይወታ ዝልውጥ እሳት በኢየሱስ ስም። ትቀበል ሓዊ ብሽም የሱስ፣ ትቀበል ሓዊ ብሽም የሱስ። እሳት ትምላእ ኩልንትና። ዘፈጽም ሓይሊ፣ ዘፈጽም ሓይሊ፣ ዘትብዕ ሓይሊ። ሃሌሉያ። ናና ሌፓታሳታ ሊብራሳ ካቶባ ናና አረስረሰኝ፣ ናና አረስረሰኝ። ኦ ጎይታዬ ፍቕርኻ ንዓይ ኣላታታታ ጸልዩ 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 ጸልዩ። ናይ እግዚኣብሔር መንፈስ ኣብዚ ቦታ እዩ። ሃሌሉያ። ራታታታታ ራታታታታ። ሎሚ ምሕዳስ ይኹን እግዚኣብሔር፣ ምሕዳስ ይኹን እግዚኣብሔር። ሪስቶሬሽን ብሽም የሱስ። ምሕዳስ ይኹን እግዚኣብሔር፣ ምሕዳስ ይኹን። ዝሕድስ ቅብኣት እግዚኣብሔር። ታታታታታ ሊብራዳዳዳስካ ይተሓደስ ቅንኣታ እግዚኣብሔር። ፋየር በኢየሱስ ስም፣ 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 ፋየር በኢየሱስ ስም። እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ ስም፣ እሳት ኣብ ኩልንትና፣ እሳት ኣብ ኩልንትና። ሎሚ ቅንኣታ ዝሕድስ። ኣነስ ፍቕርኻ ገሪሙኒ። ራታካታካታ፣ ሪካሳታ፣ ራታታታታ፣ ራታታታታ፣ ራታታታታ። ኤይ፣ ኤይ። ቅንኣቱ ይተሓደስ እግዚኣብሔር። ቅንኣቱ ይተሓደስ እግዚኣብሔር። ሓዊ በኢየሱስ ስም። ፋየር በኢየሱስ ስም። ፋየር በኢየሱስ ስም። ፋየር በኢየሱስ ስም። ሕጂ ብኩልንትናኣ ሓዊ። ሓዊ ብሽም የሱስ። ሓዊ ብሽም የሱስ። ራታታታታታታ። ራሳካታያ። ሻታታታታ። ቅንኣታ ይተሓደስ እግዚኣብሔር። ሎሚ ብሽም የሱስ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ይገርመኒ፣ ይገርመኒ፣ ኣነስ ይገርመኒ፣ መንፈስካስ ንዓይ ጎይታዬ፣ ፍቕርኻ ንዓይ እምብዛ ማሪኹኒ፣ ከይፈለጥኩኻ ፈሊጥካኒ፣ ከይፈለጥኩኻ ስም ክብረት ሂብካኒ፣ እዚ ፍቕርኻ ገሪሙኒ ዝዓበደ፣ ኦ ፍቕርኻ ገይሩኒ፣ ኦ ዝኸበረ። ላታታታታ። ሸተተተተ። እሳት ብሽም የሱስ። ሎሚ ናይ መወዳእታ እሳት። እሳት ብሽም የሱስ። እሳት በኢየሱስ ስም። ኤላታታታታ። ሪታታታታታ። ራታኮስ። ኤይ፣ እሳት። ናይ እግዚኣብሔር እሳት። እሳት ብሽም የሱስ። ትኽክለኛ ሓዊ ሕጂ። ብጎይታ ብሽም የሱስ ክርስቶስ። ሓደ፣ ክልተ፣ ሰለስተ። ናይ እግዚኣብሔር ከቢድ እሳት። ዘጽሪ እሳት፣ ዝሓጽብ እሳት። ራንዶ ባዲካያ። ሌቪድያ ዳዳ። እሳት በኢየሱስ ስም። እሳት፣ እሳት። ናይ እግዚኣብሔር እሳት። ሎሚ ምስትውዓላ ዝኸፍት እሳት። ሓይሊ ዝህብ እሳት። ናይ እግዚኣብሔር ሓይሊ። የዒንታ ይከፈት እግዚኣብሔር። የዒንታ ይከፈት እግዚኣብሔር። የዒንታ ይከፈት እግዚኣብሔር። ላሱ ብርሃታ ካታ። ሎሚ እግዚኣብሔር የዒንታ ይከፈት። የዒንታ ይከፈት እግዚኣብሔር። ሎሚ የዒንታ ይከፈት ብሽም የሱስ። የዒንታ ይከፈት ብሽም የሱስ። ሎሚ የዒንቲ ዝኸፍት ሓዊ እግዚኣብሔር። የዒንቲ ዝኸፍት ሓዊ እግዚኣብሔር። ራታታታታታታታ። ናይ እግዚኣብሔር እሳት። እሳት በኢየሱስ ስም። ናይ እግዚኣብሔር እሳት በኢየሱስ ስም። ናይ እግዚኣብሔር እሳት ጎይታ። ሎሚ ብሽም የሱስ ክርስቶስ። ውሽጣ ቅንኣታ ዝሕድስ። የዒንታ ዝኸፍት እግዚኣብሔር። ርሑቕ ዘጠምት። ፋየር በኢየሱስ ስም። ፋየር በኢየሱስ ስም። ፋየር በኢየሱስ ስም። ላቲካታያ። ያለ ገደብ ከፍ ከፍ ያልከው ብሽም የሱስ። ምሕዳስ ይኹን እግዚኣብሔር። የክብር ዘውድ የጫንከው የቃላት መደምደሚያ የዜማ ሁሉ ቅላጼ አይበቃህም፣ አይገልጽህም ከዚህ በላይ። እሳት እግዚኣብሔር ካብ ዘለቶ ንላዕሊ፣ ካብ ዘለዋ ንላዕሊ እግዚኣብሔር፣ ካብ ዝተቐበለቶ ንላዕሊ፣ ካብ ትፈልጦ ንላዕሊ፣ ካብቲ ዝሃብካያ ንላዕሊ፣ ሕጂ ብሸውዓተ ዕጽፊ ናይ እግዚኣብሔር እሳት ቅንኣታ ይተሓደስ፣ የዒንታ ይከፈት። ፋየር በኢየሱስ ስም፣ ፋየር በኢየሱስ ስም። ኤይ! ሻዳዳዳዳዳዳዳዳዳ፣ ራዳዳዳዳዳዳዳዳዳ፣ ራዳዳዳዳዳዳዳ። እሳት በኢየሱስ ስም፣ እሳት በኢየሱስ ስም። ሎሚ ኩልንትና ምሕዳስ ይኹን። የለህ መሳይ። ጂሰስ። በምድር እሳት ብሽም የሱስ። ሰማይ እኩያ የለህም እኩያ የለህም እኩያ ሃሌሉ የለህም የለህ መሳይ የለህ መሳይ የለህ መሳይ በምድር በሰማይ የለህም እኩያ የለህም እኩያ የለህም እኩያ ሃሌሉ። ላቲካታያ ራዶስካ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ ልበይ ሰሊብካዮ ምሳኻ ውዒለ ካብ ጥዑም መዓር ጸባ ካብ ቅዱስ ሽቶ የሱስ ዝብሉኻ ክንደይ ትፍቶ። ኩሉ ግዜ፣ ኩሉ ግዜ ስራሕካ ራታካታካታካታ። ሃሌሉያ። ኣምልኾ እስኪ ነዚ ኣምላኽ እዚ፣ ሃሌሉያ። ግዜኻ ተገርመኒ። ኩሉ ግዜ ስራሕካ ገርመን። ሃሌሉያ። ኩሉ ግዜኻ ተገርመኒ። እስከ ከምዚ በሎ፣ ሃሌሉያ። ያለ ልክ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽም። ከዚህ በላይ ነህ። ኧረ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ ናይ መወዳእታ፣ ያለ ልክ፣ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። ኧረ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። ኧረ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። ኧረ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ የጫንከው፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። ያለ ልክ፣ ያለ ልክ፣ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ ያለ ልክ፣ ያለ ልክ፣ ያለ ልክ፣ ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ የጫንከው፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ ናይ መወዳእታ፣ ናይ መወዳእታ። ያለ ልክ፣ ያለ ገደብ፣ ኢድኩም ኣፍ ኣብሎ። ከፍ ያልከው፣ ኣምልኾ። በምስጋና የተፈራ የክብር ዘውድ፣ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። ናይ መወዳእታ፣ ያለ ልክ፣ ናይ መወዳእታ። ያለ ልክ፣ ያለ ገደብ ከፍ ከፍ ያልከው፣ በምስጋና የተፈራ የክብር ዘውድ፣ ኧረ የቃላት መደምደሚያ፣ የዜማ ሁሉ ቅላጼ አይበቃህም፣ አይገልጽህም። ከዚህ በላይ። የለውም መሳይ፣ የለህም መሳይ፣ የለውም መሳይ፣ የለውም መሳይ፣ በምድር በሰማይ የለውም እኩያ፣ የለውም እኩያ፣ የለውም እኩያ። ሃሌሉያ። ኧረ የለውም መሳይ፣ የለውም መሳይ፣ የለህም መሳይ፣ የለህም መሳይ፣ በምድር በሰማይ የለውም እኩያ፣ የለህም እኩያ፣ የለህም እኩያ። ሃሌሉያ። ኢየሱስ ጎይታ፣ ኣሜን። ኣምላኽ ሰናይ እዩ። ሃሌሉያ። ኧረ ኣምላኽ ሰናይ እዩ። እግዚኣብሔር ሰናይ፣ ኣሜን ዶ? ንዓኺ ሰናይ እዩ። ሃሌሉያ። ንዓኻ ሰናይ እዩ። ንዓኺ ሰናይ እዩ። እስከ ንጎይታ ኣይጠራጠሮን እየ በሉ። ኣይጠራጠሮን እየ በሉ። ሃሌሉያ። ሓንቲ ደቂቕ የማናይ ኢድኩም ሓፍ ኣብሉ። ሃሌሉያ። ሎሚ ኣዒንቲ ዝኸፍት ሓዊ ክሓልፍ እዩ። ኣሜን ዶ? ገሊኹም ገዛኹም ምስ ከድኩም ኣዒንትኹም ክኽፈት እዩ። ኣሜን። የዒንቲ ልቡና ብሓይሊ ዝኽፈት። ምኽንያቱ ከምኡ ኢልዎም ጳውሎስ፣ ሃሌሉያ። ኣብቲ ናይ ውሽጢ ሰብኩም ኢልዎም፣ ብሓይሊ መታን ክትብርትዑ ጽልየልኩም ኣለኹ ኢልዎም። ናይ ውሽጢ ሰብ እንድሕር ሓይሉ የዒንትኻ እዩ ዝኸፍት። ናይ ውሽጢ ሰብ እንድሕር ሓይሉ ኣጋንንቲ እዩ ዘባርር። ናይ ውሽጢ ሰብ እንድሕር ሓይሉ ጠንቆልቲ እዩ ዘባርር። ሃሌሉያ። ናይ ውሽጢ ሰብ እንድሕር ሓይሉ ነገስታት እዮም ዝንብርከኹ። የማናይ ኢድኩም ሓፍ ኣብሉ። ራታ ካሲዳ ባራ ሌብራንያና ማንዳ። ሎሚ ይጽሊ ኣለኹ። ሽም ቅዱስ ወድኻ የሱስ ክርስቶስ፣ ሎሚ ኣብቲ ናይ ውሽጢ ሰቦም ምብርታዕ ይኹን። ብሓይሊ ምብርታዕ ይኹን። ብሓይሊ ምብርታዕ ይኹን። ብሓይሊ ምብርታዕ ይኹን። ብሓይሊ ምብርታዕ ይኹን። ኣብቲ ናይ ውሽጢ ሰቦም ብሓይሊ ምብርታዕ ይኹን። ሎሚ ምብርታዕ ይኹን። ሎሚ ምብርታዕ ይኹን። ሎሚ ምብርታዕ ይኹን። ሎሚ ኣዒንቲ ልቦናኦም ይከፈት። ሎሚ መንፈሳዊ ኣዒንቶም ይከፈት። In Jesus name። ኮይኑ ኣሎ። ጣቕዒት ዕልልታ ንእግዚኣብሔር። ራታካሳታ። ሃሌሉያ። ያለ ልክ ያለ ገደብ ኣረ ዓብዪ እዚ ኣምላኽ። ከፍ ያልከው በምስጋና ተኸፈቱ ኣንደበትኩም ዘምሩ። ሃሌሉያ። ሓንሳብ ሓንቲ ደቂ ዘምሩሉ። ዘውደ ጫንቃ የቃላት የቃላት መደምደሚያ የዜማ ሁሉ ቅላጼ አይበቃህም አይገልጽህም ከዚህ በላይ ነህ ንጉሴ። ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ የጫንከው የቃላት መደምደሚያ የዜማ ሁሉ ቅላጼ አይበቃህም አይገልጽህም ከዚህ በላይ ነህ ንጉሴ። የለህም መሳይ፣ የለህም መሳይ፣ የለህም መሳይ በምድር በሰማይ። የለህም እኩያ፣ የለህም እኩያ፣ የለህም እኩያ። ሃሌሉያ። መበርቻ፣ መበርቻዬ፣ መበርቻ፣ መበርቻዬ፣ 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 መበርቻዬ አንተ ነህ ጌታዬ። መጽናኛ፣ መጽናኛዬ፣ መጽናኛዬ፣ መጽናኛዬ ኢየሱስ ጌታዬ። ኧረ መበርቻ። መበርቻ፣ መበርቻዬ፣ ሃሌሉያ። መበርቻ፣ መበርቻዬ፣ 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 መበርቻዬ አንተ ነህ ጌታ። ኢየሱስ ጎይታ እዩ። ኣሜን። ክብሪ ነቲ ኩሉ ዝኽእል እግዚኣብሔር። ክብሪ ነቲ ልዑል እግዚኣብሔር ይኹን። ኣሜን። ክብሪ ንመን? ነቲ ልዑል እግዚኣብሔር። እስኪ ብኣፍኩም ክብሪ ነቲ ልዑል እግዚኣብሔር በሉ። ግዲ ብልኩም ንባይ ዝብሎ ኣምላኽ። ክብሪ ነቲ ልዑል እግዚኣብሔር። ኣምልኾ ነቲ ልዑል እግዚኣብሔር በሉ። ዕልልታ ነቲ ክቡር እግዚኣብሔር። እሺ፣ ኩሉ ክብሪ ንመን እዩ? ንኣምላኽና ጥራይ እዩ። ሃሌሉያ። ከምኡ ኢሉ፣ ክብረይ ንጽሩብ ምስልታት ኣይህብን ኢሉ። ኣነ ኣምላኽ ክብረይ ንኻልእ ኣይህብን ኢሉ። እስኪ ክብሪ ንዓኻ በልዎ። ሃሌሉያ። ኣፍኩም ክፈትዎ፣ ክብሪ ንዓኻ በልዎ። ኩሉ ክብሪ ንዓኻ እግዚኣብሔር። ኣምልኾ ንዓኻ እግዚኣብሔር። እስኪ ዓልሉሉ፣ ዕልልታ ንዓኻ እግዚኣብሔር። ሃሌሉያ። ኣምላኽና ሰናይ እዩ። ነዚ ዝገበረ እግዚኣብሔር ክብሩ ኩሉ ይውሰድ። ኣሜን። ኢየሱስ ክርስቶስ ጎይታ እዩ። ስም እቲ ልዑል እግዚኣብሔር እንደገና ይባረኽ። እንታይ ኮይኑ እዩ? ኣምላኽ ምስጋና ጥራይ የቕምጥ ኣሎ ባፈይ። እስከ ስም እቲ ልዑል እግዚኣብሔር ይባረኽ በሉ። ስም እቲ ልዑል እግዚኣብሔር ይባረኽ በሉ። ሃሌሉያ። ክምስገን ደሊሎ ማለት እዩ። ስም እቲ ልዑል እግዚኣብሔር ይባረኽ በሉ። ሃሌሉያ። እንታይ መሲልኩም? ኣብ ሮሜ እንታይ ይብል? ብሓደ ኣፍ ኮንኩም ንኣምላኽ ከተመስግኑ ኢሉ። ብሓደ እንታይ? ብሓደ ኣፍ። እስኪ ክብሪ ነቲ ልዑል እግዚኣብሔር ብሉን። በዚ በሉ ደድሕረይ፣ ክብሪ ነቲ ልዑል እግዚኣብሔር። ነቲ ልዑል እግዚኣብሔር። ብሓደ ኣፍ ኮንኩም ኢሉ፣ ገልጠምጠም ዘይብሉ። ሽዑ እንታይ ይኸውን? ስሙር መስዋእቲ ናብ እግዚኣብሔር። ጣቕዒት ዕልልታ ንእግዚኣብሔር። ሃሌሉያ። ኢየሱስ ጎይታ እዩ። ኣምላኽ ይባረኽ። ሎማዓንቲ ኣብ ማእከልና ናይ ሕፀ ኣዋጅ ኣለና። ኣብ ማእከልና